أب تمهرتي ماشين ليرنينج ويكا AI انتا يفعل ماشين ليرنينج AI انتا يفعل تمهرتي ماشين يمهاريو AI مالت artificial intelligence مالتيو انتا مالتيو تا يفعل زبليو ماشين ليرنينج مالتسي حدا ماشين نايدك سباتا تحساسبا كوبي كجبرن كلو ويكا كم سب كحسب انتلو مالتيو ويكا ميميك يبلو نساتهم أمثيلو cognitive behavior أتحساسبا نايدك سبات كوسدن كلو كم دك سبات لكع حسب انت جمر انتلو انتا يبهال ماشين ليرنينج يبهال مالتيو ويكا تمهرتي ماشين يبهال ماشين اسكم مهار مالت ويكا ماشين كم مهار كيلو مالت ماشين ليرنينج ابتحتي artificial intelligence يزركب سلازي artificial intelligence مالت عبي برود فيلد يو مالتيو ابوشتو خا نارو AI زبهالالو نارو AI كنبل كلنا حدا AI تسريحسي نحد علامه طرح زوعل نحرد اخوينو مالت نابنت تكست بروسيس كجبر ندحر كوينو ويكا تكست سبيتش ناب تكست زغير نحرد اخوينو ميوزيك زفطر تخوينو سايلنت طرح ديتكت غير زقرص وزته گله نحر كوينو زي AI سي نارو AI مالتيو ابوشتو خا ماشين ابتوشتي نارو AI كا ماشين ليرنينج قالو مالت سلازي ماشين ليرنينج خنبل كلنا ابوشتو خا نيورال نيتورك زبهالالو ابوشتي نيورال نيتورك خا ديب ليرنينج زبهالالو ابوشت زي خا سترونج AI نركب مالتي ويكا انكارا AI زبهالالو سلازي بحصيرو ماشينات زمهارو زلو ابتحتي فيلد اوف artificial intelligence مخانون كتفلط إليه مالتي سو يمهارو دو ماشينات of course يمهاريهم كما يوم زمهارو زبل كتصالح حتنا يخون كما يوم زمهارو زبل كنملس نحرد عدلنا سب كما يزمهار زبلي قدمنا نملسو ويل سب كما يزمهار مالتيو سب حدا نجار يرئي بزوم perceptron organ بزوم sensory organs غيرو سكان يقبرو نزر ايو نجار ويكا نز سمعو نز تمهارو نزرد وسبات حر أو حنقوله خا يقمط أويكا أب ميموري ستوري جبرو مالتي كأننا ذكر خا يتكم زي حتر زبلن قليل سئلو أبستراكت زخونة نجارو سئلو شفنا بيله كزارة وخلوه مالتي دحر كم زي زمهار كوينو حنقول زبهال نجارالو حنقول كا كاب نيورونات استسرحيو سلازي بزحات أزيم بقطري كندزي زي بهالو أزيم بقطري بزحات نيورونات أب وشتي حنقول لك أسابات يركبوا زوم نيورونات أتومكا بستفرالي سيجنال مالتيو ملوات ملقتهم كاب حدا نابت حدا يم حدا لفوز زبليو زيتي أبستراكت ليري حجوم بتماسسالي مور ديتيلو بقى زين حدا تبهايلنا أغلنا أين تماشين لرنينج زخون سبات كأتايم قبر جميروم كوم تماسساليو نيورونسي بارتيفيشال زين صرحه زبل نجر وسيدهم حنتي ارتيفيشال نيورون كنسرح كنكلال لنا نساقا perceptron إلنا كنصوع كنكلال لنا يلوم perceptron صريحهم مالتي صوت زغال له كونسيبت تاعيو perceptron زبهال نجر artificial neuron مخانو مالتي نع أدخل حنتي تمرتها أبزي أك نجركم إيه perceptron قلل بزبالة W3 سكول سويشت آتيهم perceptron تاع مالت مخانا كتريو ندحر أفتينكم زي آية perceptron تبهال ويكاتن definition عم جمرة عن رأيين perceptron is an artificial neuron يلكم كتحسوات غليهم simplest possible neural network يا أبتناي neural network أتا simplest بهال possible نساء مالتيو neural networks are the building blocks of machine learning مالتيو حجي كمزي كن قدا خنسرح خلنا بلوكيت سلينا neural network machine learning زي يوم ماشين كمهار تغيرو ناي نيورالز ناي نيورون نيتورك تاتيوم مالتيو نيورال نيتورك مالت ناي نيورونات نيتورك مالتيو كزرغح خلو مالتيو حجز غداي زي تاريخو تماصاصو غلغليو كتريو تخليكم مالتيو 1928 تبغس حسابيو فرانك روزنبلات بحال سبايو مالتيو فطيرو نزا حساب زي كسرحنا IBM مغرب لهم نير حتى نسخه تريو تخليكم مالتيو perceptron تبحال زلا زي ايا وكذا تريو زلكم سئليا مالتيو بحصيرو ذا سئل زي ابا اغباب ترايكم انتلا زي perceptron تبحال حجي تا تغبر perceptron حدا انبوتات اللو x1 x2 x3 x4 x5 انبوتات يبحال زي اتوم x مالتي بقى x variable مالتي ويكاتي نحنا نهبا ويكاتي التاوت مالتي افت ماشين نهبو ماشين زمهار كاب داتا ايو سلازي هاي لنا حدا قلعه نغريو زي اهات بحال تيليو تا زتوا زلخو زي اهات بحال تبل قالسي input بحال مالتي سلازي ذا input زيا x1 x2 x3 x5 ندابلنا حساب x5 نصح مالتيو ويت مالت كاتا مالتيو زوم inputات زياتهم زوم زهابكم xات probability اللهم نابنت كمي مالتيو ز probability اختبلنا خلخا ندحر دايلكم
حصر اكزامبل يحجون بتماسسال خبوكم مالتي نابزا كونسيبت زي اندحر دا مصيخم موزا سنترج ويزا صدقه زي اترينايا حدا كرايتيريا لنا بز بوتا زي مالتيو كالاي كابزي انبوت زبحال ነገር አለና كالاي كابزي ويت زبحال ነገር አለና حجي ابز كرايتيريا كولوم ويك ابز عمدي كرايتيريا artist is good weather is good friend will come food is served alcohol is served وزت زبلي زي اتوم كرايتيريا تاتيوم كرايتيريا نبلوم كازوم داتاتات مالتي توم حسابات ويك اتوم فيتشرات مالتنا ايو انتاينا كنجبر ديلنا خم مباليو اتوم انبوتات كا x1 0 or 1 possibility x2 0 or 1 تمثاليو x3 0 or 1 كابزيوم وصا يلن x4 0 or 1 x5 0 or 1 إنا نبل مالتيو تتعذبكم ነገር ካታዩ x1 0 ወይ 1 ይዘለዋ ታይ ማለትዩ 0 ማለት አክቲቬት አይኮነን እቲ ኒውሮን ማለትዩ ወይ ካፍተ ውሳነ አይተሳተፈን ወይ ካ ምንም ወላ ሓንተ ለውጥ የብሉ ማለትዩ 1 እንድሕር ዳ ኮይኑ ኸአ ኣብ ውሳነ ተሳቲፎሎ ማለትዩ ሕጂ ከምትናይ ቀደም ፕሮግራሚንግ ብምንታይ if else ወዘተ እናበልና ነትውሳነ ዘይ ንሰርሕ እንድሕር ዳ ኢልኩም እዚ ኮምፕሌክስ አይነት ውሳነ ይዝውስን ማሽን ለርኒንግ ማለት ነዊሕ ውሳነታት እዮም ዝውሰነው እዚ ናብነት እዚያስ ለዲያ አይኮነትን ሃመር ሄዲያስ አይኮነትን እዚያ ሜዲያ አይኮነትን ይልካ ይዝፈል ዘሎ ማለት ስለዚ ከመሃር ከሎ በጣም ኮምፕሌክስ ዝሆነ ኢሜጃት ኮምፕሌክስ ዝሆነ ቪዲዮታት ስእልታት ወዘተ ይኻ ተቦ ሕጂ ትዳታ ኮስዶ ክእል ከሎ ማለት እዩ 0 or 1 ማለት 0 is not activated 1 is activated ማለት እዩ ግን activate ኮ እንድሕር ኮይኑ በኋላ እቲ ሲንግል ኢንፑት ማለት እዩ እቲ ሲንግል ኢንፑት ሲንግል weight زاتو زلو كونيكتور لاين مالتيو weight multiplied to input እንዳሆነ ይዛቱ ማለት ሕጂ ሪኢኹም እንድሕር ዳኹንኩም አፍቲ ሰደቃ ሪኢኹም ማለትዩ ኣብ ታሕተዋይ ቦታ ሕድ ኢንፑት ታይና ንገብር threshold value ነቀደም ነቅምጥ እዚ threshold ይንብል threshold ማለትና ሲ መዕቀነ ማለትዩ ሕጂ ኣብዚ threshold value ቀሚጥና ኣለና ማለትዩ ቀዳማይ ንስዩ ካላይካ multiply all inputs with its weights ማለት ሕድ input ሲ must weight نرابحو weight ማለት possibly likely كم مالتي ويك possibly likely ማለት ሲ كون زغل كون زي كل وزته زبل ነገራት مالتي ስለዚህ ሕድ input ምስ ሕድ weight نرابحنا بخمزي መልክዕ ቅምጥና 1 2 3 4 5 output እስከ ኣለውና ማለት ከምዚ ትሪኦ ዘለኹም ኣብዚ ውጽኢታት ኣለዉ ሕጂ ነዚኣቶም ሕድ ውጽኢታት ከ sum all the results ማለት summation function ይባሃል sum ንገብር ማለት እዩ sum ንገብሮ ንኹሎም ሲ ንድምሮም ማለት እዩ ንመን نزوم ربحيتات كلهم حد input مس weight استرابحو دميرنا نورادرو مسمينا نورادرو مستي threshold حجي إذا threshold مالت إذا أمتنا يا threshold يو 1.5 هنا بلع السيات غيرنا زلنا حجي تزمت أو تصيد كحالنا تشديش تأيو إذا weighted sum مالتيو إذا حجي weighted sum غالب بالاسي حد sum بوي ترابح زمت أو تصيد كم خانيو حجي activate the output ማለት ታይ ማለት እዩ ናይዛ ሌየር ሓንታ አውትፑት ያዘላ ዛ ፐርሴፕትሮን ሓንታ አውትፑት ያዘላታ ማለት እዩ ወላ ብዙሕ ኢንፑት ናብዛ ኒውሮን ይእቶ አውትፑታ ግን ሓንቲ ያዘላ ከምዚ ትሪእዋ ዘለኹም ማለት እዩ ሕጂ እዛ አውትፑት ሓንቲ እንድሕር ኮይናሲ ሓንታ አውትፑት ክንረክብ ተኮይና ወይ ውጽኢት ትበናያ ወይ ውጽኢት ኣይክትበናንያ ዝውሰን በዚ threshold ዝበሃል ነገር እዩ if the sum is greater than 1.5 of course ሓደ ነጥብ 6 ካብ ሓደ ነጥብ 5 greater than you I will go to the concert ማለት እዩ ሕጂ አመወዳታ ወሲነ ኣለኹ ተዘይ ኮይኑ ግን ኣይወስነን እየ ማለት እዩ ኣይከይድን እየ ማለት እዩ ሕጂ ኣብ ሓደ ውሳነ ጥራሕ ይኮናን artist is good ቶም አርቲስታት ጽቡቕ እዮም ማለት እዩ እቲ አርቲስት ጽቡቕ እዩ እቲ ኣየር ጸባይ ጽቡቕ እዩ ዓርኬውን መሓዛይውን ናኡ ክመጽእ እዩ ምግብ ኣለዎ መስተ ኣለዎ ስለዚ እዚኦም ኩሎም ዝብሉ ነገራት ተመሪጸሲ ሓደ ከዶስ ክገድፎ ዝብሉ ውሳኔ እደልየ ነይረ እንድሕር ዳኣ ክኸይድ ኮይነ ናይዚኦም ልዕልቲ threshold እንድሕር መጽኦም most likely ክኸዳለን ማለት እዩ ምክንያቱ እቲ ፐርሴፕትሮን ኮም ይወስኹ ሶዚ ብኮድ ክጻሓፍ ኮለት ፋንክሽን እዩ ወላ ሓንቲ ነገር የብሉን ታይተ ገይር ዘሎ ተመሳሳሊ ኮንስት threshold constant threshold እዩ ኮድ ገይር ዘሎ ማለት እዩ ኣብዚ ኸ array of inputs ኣሎ 5 ኢንፑታት ኣሎ ነተቀዳማይ ሕጂ ንኣብነት ታይሂብዎ 1 ይሂብዎ ክኸዲልዎ artistat is good 1 ሂብዎ ቲኻ 0 ሂብዎ 1 ሂብዎ 0 ሂብዎ 1 ሂብዎ 1010 እንዳበለ ሂብዎ ማለት እዩ weight ካ 0.7 likely ዝኾነ ማለት እዩ 0.6 ሕጂ በዚ ተራቢሕ 0 እዩ
ولا حنت لو تقولن حدم كرابح خلو زيريهم كمصو مالتي توم زيرو زلو سلازي اتوم حدا زخون طرحيو مافتو سنه تساتيفهم زلو مالتي كابو سام كاب زيرو انيشالايز غيرو فور لوب ننحد حدو مالتيو اب لعل سام نخدم مرسي وي كا دمير بسام نخمط انبوت ساعت اي مالتيبلايد باي ويت ساعت اي مالت نحد حدوم يرابحوهم زلو زي تربحيت زرأخوميو موداتها سام مالو سام فاريابل greater than 1.5 نحرد اخوينو اكتيفيتيو تزي كوين جن دونت اكتيفيتيو مالتيو حجي انت اينا سريحنا كساب حجي زولو درجه زبل اصبيقنا نفلطو كنفتنينا مالتيو كساب حجي زولو زسرحنايو بيزد اون اتوم كرايتيريا تاتسي اتي سب نافتي كونسرت كيديو ويس اي خدن زبل وسانه نموسانينا ازي سريحنا مالتيو حجي حانتي بيرسيبترون حانت وسانه اتم حلالف كيد اي تغيد الى نختم حلالفلنا ندحرد اخوينا وسنات زخونو كرايتيرياتاتنا هيبنا يا بحصيرو كالايكا ديبلي اي تمهارتنا امنت سحتت ديو تمهرتي سحتت الله ودو زماخل تغاغينا دينا وريدنا دينا ديبنا دينا وزت زبحال ولا حانتي غدايا ايكونن مالتي سلازي بخالي بهالاسي قلل بزبل ملكو خصا حجي زمهاركم نغير نحرد حصيرنايو داتا يهلونا ويت كايهلونا most probability لايك لخا يهلونا ويتات توم ويتات مستوم داتاتات حدحدهم معره نحرد الرابحنا يوم توم انصراو زخون ويكا تمعرادو تزخون انترابحنا يوم امو انت دميرنا يوم لعل تريشولد نحرد اخيدهم اكتيفيت نغبر تزي كوينو اكتيفيت اي نغبرن ناي سينجل بيرسيبترون ويكا حانتي سينجل ارتفيشال نيورون تصرح سرح مالتي حجي خاطا اينا نغبر اذا نيورون زيا نخالوت نيورون كم وسانه تلو خلوميا هيدن لايرز بحالالو لاير باي لاير يوم كسرحو مالتيو ازي خنبل كلنا بزحات نيورونات تمعداداو تخوينهم كمالتيو ازي مالت كمي مسيلكم ازوم نيورونات سي كمزي نحر كوينهم مالتي حدغኛ زخونه ناي نيورونات قصلا ايزلو مالتي تقداماي زي انبوت لاير يزبحال ازوم بጫ زلو مالتيو ازوم سماياوي زلو خا لاير 1 يوم لاير 1 يوم هيدن لايرز يوم زيوم اوشت يوم زركو مالتيو زيوم لاير 1 يوم زي قصيلو زلو ناي قصال لاير كاخوم تمثالي لاير 2 يو زيون هيدن لاير يو مالتيو ازوم موداتا زلو خا اوتبوت لايرز يوم مالتيو لاير 3 يوم زلو زيوم مالتي سلازي زوم قداموت زلو يقصورن مخنياتو انبوت لايرز يوم زبحالو توم سترفو ግን بزيوم بملوم يقصور يوم مالتي سلازي لايرات كنقصر نحد اخوينا لاير 1 لاير 2 لاير 3 لان قصروم تمو زلو زيوم كا انبوت لايرز يوم بحصيرو كمزي عينتو حساباتن وسانتاتن نحرد تمحلاليفو حدا وسانه بازيو بوزحن حرغلاخاتن بوتاتات يزغيد زلخم زتريو زلخم زاسواي كات وسانه تنكورن زيمات انزخون زلو سلازي ماشينات كمزي ناغوريهم كمهارو زخولو مالتيو AX W1 X1 W2 X2 W3 X3 W4 X4 دابله نرابح يخد كم زلو مشريئكم صبو ازي مالت زخونه وصيت كبنا ايو حق دخم زغبر زلو سلازي فانكشن زي خا كل غزي y equals to ax نحريلناس حدا بماخل باورجين زحلف فانكشن مالتنا ايو باورجين زحلف لينير فانكشن مالتي ديسموس جراف يوزي مالتيو اب ديسموس جراف كالكوليتر دحردا زيري انايو كمزي زبل فانكشننا سريحنا زلنا ax y كمزي تصحفوا لكم مالتيو ax دحردا صحيفيو از فانكشن ازي انا سريحنا زلنا تريو الله مالتي سو از فانكشن ازي خا كل غزي لينير فانكشن يو لينياريتي ب 0 اورجين كا خمس حلف كم تريو زلهم ابزي يرينا الله مالتي سو نحنا ون بتماساسال نريو لنا مالتي غرم ندحردا ax plus b الى خا حدا b مالتي وين قدميت وين دحريت زبل زخونه قصر يهبي زلهم مالتي كم تريو زلهم ب ندحردا اوسيخ خا نلعلي نتحتي شيفت مغباري خديز فانكشن سلازي ندحردا 00 زحلف كوينو كله زهابكو وصيت كلهم توم نيورونات وصيتهم سي ax طرح ندحردا كوينو واغا سلازي يبلو بايز بحال نجر كالو مالتيو سلازي غلغليوم فانكشنات ابزي وعلو غلغليوم ابزي وعلو غلغليوم ابزي وعلو غلغليوم ابزي وعلو مالتي ذاتس واي كمهارو ندحردا كوينوم كرخبو خللهم نتلاين مالتي تلاين انتايو تاكيريت زخونه لاين مالتي تاكيريت زخونه لاين كرخبو ندحر كوينوم مالتي حراي ابز فانكشن زي اي دما انتايو سلوب يزبحال كل سب زفلطيو اي سلوب مخانو خا قريئكم مالتي روتيت غبرو ندحر دادلي نزي
فانكشن ندي لاين زيسي يفلت ايه مالت تاي قبر كم زلني سلازي ايه ندحر دا قنيسة تريقو لهم اتلاين يزور الله مالتيو ندحر دا اوسيخون كومو جن لعلن تحتن طرح زي كونه زبزلس ابتي اوريجين كوينو يزور يزلو مالتي سلازي كابتو اوريجين ولا تبغيسو افتا زلاتا بوتا خوينا ولا اوريجين طرح يحلف يزور الله مالتي كم زتريقو زلخ بحال ايه بحالا توم ايز بحالو توم ويتاتيوم ابزي ايز بحال زلو تويت سي مالتيو اكس مالت تي انبوت سيو بي خا تي بايز بحال نجر مالتيو بايز مالت سي how much do we shift the line اتلاين سي بغندينا كافتي 00 اوريجين شيفت نغورو زبليو حجي نكلهم نيورونات بمعره ايوهاو منيو كوم ايكونن زخون كنغركم ايه انتي مالت مخانو ازي ناب مالتي لاير نوصدومو ام ماشين ليرنينغ بتخكل نرايو مالتيو اقدم بيله كابز نغركم حدا انتان كتريبو تا عينت ليريخا تمهرنا زلخا زبلكا ازي ترينينغ زي تريو لكم مالتيو straight line in a space with scattered xy points مالتيو زوم تريوم زلخم زياتهم xy pointاتيوم زمو زلو مالتيو xy coordinate points يوم زمو زلو كلهم pointات مالتي مش يرايكم على ليلي قمت زسئل زي مالتي سلازي زوم xy coordinate points زلو لاينات اتلاين كا بزي يحالف زلو كم زتريو زلخم زلاين زي كندي ابزي xy coordinate points كندي دوتات ترغيبو ساتكم تريوم لكم مالتيو train a perceptron to classify the points over and under the line مالتي حجي انتاينا كنمهرو نخيل نتي perceptron نحدا perceptron نمهرو زوم لاينات زوم دوتات مشالو حدا لاين مو نقمت زي لاين زي مالتيو ويكا بوينتات قلقليهم سي لعلو اليوم زوعلو تحتي اليوم زوعلو زبلي احنا خنمهرهم تخوينا كلهم زوم دوت زياتهم نزل لاين زي ندحر داسي إلهم ابز لاين زي ندحر داوعيلهم بملهم فيت ديو مالتيو ويكا تماهيرو الله مالتيو اب تحت لاين ندحر وعيلهم اندر فيت ديو اوفر فيت ديو مالتيو بخالي بهلاسي اوفر وصيهم الله مالت كابت لاين بالعلي كابت لاين بتحت سلازي نتوم نطبتات نحل حدهم سي شفت اندا غبرنا انت خنغبرو ملنا مالتيو نابو خعل لهم نامنت كليك تو ترين مي بلكم الله ندحر دا تماهاري لنايوم استات 500 بوينتس الله مالتيو كلهم زوم 500 بوينتس تايم كوينهم زلو توم تصلمت تريهم لهم ناب كالي بوتا غيرهم الله زي امكا زوم قيحت مالتيو اندر ذا لاين وعيلهم الله مالتيو سلازي اوفر فيتد اندر فيتد وزت زبال ነገር نممهر نتقملو كونسيبت يو مالتي بخالي بهالا ليرنينج دحر اخمركم كتريو دليهم زوم تريهم زلهم بلوب يزمهر ماشين ليرنينج مالت لوب كبلكم كلخو لك لوب فور لوب نصحفو غلغله مشالو كوم يو بلوب يزمهر ويكا عند خول الازمهر بحاجه غزي ايرخوني مالتيو ابا يو لوب زغبر ابت زهبنا داتا نحدحدوم مالتي نرابح اندادمر مالتيو مالتيبل تايمز كوم اندغبر ازمهر يبلكم الله مالتيو ازي خا ويت فاليو ار ادجستد مالتيو مالت فور ايتش ايتريشن نحدحد ايتريشن لوب مالتي ايتريشن كنملس كلنا ات ويت اويدنا نخد زلنا ويت حتيدنا نخد زلنا زبل مالتي نغرنا زلو ايتريشن فيل دحر داغيرو مالت نو مور ايتريشن دحر دايلو دحريو اتتمهرت زبحال ነገር ጠጠው ይዘብል ወይ ካት ትሬኒንግ ዝብሃል ነገር ጠጠው ይዘብል ማለት ካብون لعلك مهار አይከልን ማለትዩ ወይ ቀረኺቡ ወሎ ማለትዩ ሕጂ 100 ታይምስ አምሂረዮ ማለትዩ ቱሉፕሲ 100 ታይምስ አምሂረዮ ሕጂ ምሰማርኮ ዝላይን አብዚ ውዒሉ ሪኹም ወደለኹም ዝላይን አብዚ ይዘሎ ማለትዩ ወል ሕጂ ኸአ ቀጽኢለ ማለትዩ ተማሂረሎ ማለትዩ ልዕሊሉ ናብዞም ነጥብታት ከይደሎ አወይ ክኸድ ከም ዘሎ ነጊረ የለኹ ማለትዩ ወይ ካተ ነጊረለት ማሽን ማለትዩ ካልኣይ ከዓ ናብኡ ኸይዱ ማለት 300 ግዜ ናብኡ ኸይዱ ተመሳሳሊ ከም ዝትሪኦ ዘለኹም 500 ግዜ ተተማሂር ግን ኖ ሞር ካብዚ እንድሓር ሕጂ ላይን እዚ ከይድ ኣይከልን እቲ አኩሬት ላይን ወይ ከዓ እቲ ክረኽቦ ዘለዎ ነገር በሙሉኡ ረኺብዎ እዩ ምክንያቱ ትሬኒንግ ኢዝ ኮምፕሊት ማለት እዩ ናብ ኮድ ክንሰግር ከለና እንረኽቦ ታዩ ጽሓፍኮ ኮድ እንዲ ዘሎ ሜን ኮድ ኢምፖርት ነምፓይ አዝ ኤንፒ ማለት እዩ ሕጂ መጀመርያ ግዜ ነምፓይ ማለት اب بايثون زركب از كود زي ببايثون يتصحيفو اب بايثون زركب نمبر هاندل نمغبار استفالاليو ناي نمبر سرحتسي مس نمبرس كنصاوت كلنا مس قطرتات كنصاوت كلنا بفلاي كا مس استفالاليو ناي اري تحستوتاتن كومو اري سمبليفاي مغبار اري سورت مغبار كالوت مقمات سكويرد مين مركاب ገለገለ ዝብሃል ነገራት ተደሊና ነምፓይ ዝብሃል ሞጁል ወይ ካ ላይብረሪ ለና ማለት ስለዚህ ነምፓይ ካ ዝርከብ اب بايثون PIP ዝብሃል ማለት ከምዚ ፓኬጅ
لايب باكج ايكو سيستم لنا او اخم كيدكم انستول تغبرو كابو انستول غبروا مالتي ስለዚህ ኢንስቶል ምስ ገበርናዮ از ان بي امصينا ያለና ማለት ሽሙ ድሕረ ደጊም ነምፓይ ዘይኮነስ ኤንፒ እዩ ኤልያስ ሲየም ዝበሃል እዚኣቶም ማለት ሽሙስ ናይ በዓልትና ኤንፒ ከም ኤንፒ ጌርካ ምጻልና ማለት እዩ ተገዲፈ ሕጂ ነምፓይ እንድሕር ኢለዮ ኩሎም ነምፓይ ላይ ይጥቀም ዘለና ማለት እዩ ነምፓይ እንዳወልኩ ጽሕፈለን ካብኮም ኢለ ጽሕፍ ግን ደን let me say simply np bnp መልክዕ ምጻለይ ማለት እዩ ቀጺለ ናብቲ ቀጺሉ ዘሎ መስመር ከደ መስመር በመስመር ይኽነግረኩም ኢንፑትስ እዮም ዚኣቶም ዋላ ሓንቲ ነገር ይኮነን ከም ዝቅድም ዘምሃርኩም ኣብዚ ዘሎ ኢንፑትስ ገለ ሪኢናዮም ዝነበርና ማለት እዩ እዚኦሙን ተማሳሳላይ x1 y1 ገለገለ ዝበሃሉ ምሻለው x1 x2 x3 x4 ገለልኩም ሓዝዎም ኢንፑትስ እዮም ግን ሕጂ ኣብዚ ልብ ክትብሉ ለይ ዝደሊ ዘለኹ ሓደ ወሳነ ዝኾነ ትምህርቲ እዩ ንእግረ መንገደይ ክሕብረልኩም ደልየ ዘለኹ ማለት እዩ እሱ ከዓ መን እዩ ማትሪክስ ክሳብ ሕጂ ንምንታይ ኢና ተማሂርናዮ ንምንታይ ይጠቅም ዝበሃል ነገር ኣይ ንፈልጦና ሶ ናይ ማትሪክስ ኮንሴፕት ብጣዕሚ ኣዝዩ ወሳነ ዝበሃል ነገር እዩ ንምንታይ ኢና ማትሪክስ ተማሂርና ዝብል ድሕርዳ ኮይኑ ቀሊል ነገር እዩ ካልኩሌት many things at once ዝበሃል እዩ many things at once ሕጂ ኣብዚ ክልተ ኮንሴፕታት ሒስኩም ክትወጽእ ዝደልየኩም በቃላይ ማለት እዩ ቀለል ብዝበለ many things ኣሎ ብዙሕ ነገር እና ካልኩሌት ንገብር but it is at once በሓደ ግዜ እና ካልኩሌት ንገብሮ ማለት እዩ ንኣብነት ሓደ ስእሊ እንድሕር ዳሊና ኮይንሲ እዚ ስእሊ እዚ 1080 ፒክሰል እንድሕር ዳብ ዘሎ ኮይኑ ናብዚ ኸ 1920 ፒክሰል እንድሕር ዳለና ኮይኑ 7 ፒክሰል እንድሕር ዳለና ኮይኑ እዚ ፒክሰል ማለትና ሲ ሬክታንጉላር አሬንጅመንት ኦፍ ፒክቸር ኤሌመንትስ ማለትና እንዲዩ ዚኦም ማለት እንዲዩ ከምዚ ኢሎም ዝተሰርሑ ማለት እዮም ሓቂዶ እዚ ኸ ከምዚ ትሪእዎ ዘለኹም ግሪድ እዩ ግሪድ ማለት ዝርከበሉ ቦታ ይፍለጥ እዩ ኮሎም ኣለዎ ናይ ባዕሉ ሮ ኣለዎ ማለት እዩ በኻሊእ ባህላሲ እዚ ነገር እዚ እንድሕር ዳ ካልኩሌት ክንገብሮ ደልና ሕድሕዱ በሓደ ግዜ ክንጥቀሞ እንድሕር ዳ ደልና ማለት እዩ ማትሪክስ ኢና ንጥቀም ማለት እዩ so that's why we need matrix ማለት እዚ ከምዚ ትሪእዎ ዘለኹም ንኣብነት ዝቀዳማይ ዘሎ ቁጽሪ ማለት እዩ a11 ማለት እዩ እንረኽቦ ኤሌመንት ሲ a11 እዩ ንታሕቲ እንድሕር ዳ ወሪድና ዞም ትሪእዎም ዘለኹም ወይ ከዓ ብቀይሕ ገይረ ሃይላይት ክገብረልኩም ማለት እዩ ናብዚ እንድሕር ዳ ወሪድና እዚ ቦታ እዚ ሓደ ኮሎም እዩ ማለት እዩ እዚ ኸ ብተመሳሳሊ 2 3 4 5 6 እንዳበልና ንኸይድ ናብዚ ኸ ተመሳሳሊ ሮው ይዘለና ስለዚ rows and columns number እንድሕር ዳ ኣቐሚጥና ኸ ኩሉ ግዜ እንድሕር ዳ ኮልስ እንድሕር ዳ ኣቐሚጥና ታይ ዝበሃል እዚ ማለት እዩ ማትሪክስ ይዝበሃል ስለዚ እዚ ማትሪክስ ከ ከም ዝነገርኩም ብዙሓት ነገራት ሲ በሓደ ግዜ ካልኩሌት ንምግባር ንጥቀመሉ ወይ ከዓ ዝጠቅመና እዩ ማለት እዩ ሶ አሜዚንግ እዩ ብጣዕሚ ደስ በሃሊ ኮንሴፕት እዩ ክነገረኩም ኣይከልን ማለት ስለዚ ኣብዚ ማትሪክስ ክንጥቀም ከለና ሓንቲ ዘይንርስዓ ወይ ከዓ ክንርስዓ ዘይብልና ነገር ቅድም ሕጂ ማትሪክስ ንጥቀመሉ እዋን ንኣብነት let's say A is matrix A is 1 2 3 4 ንበሎ square matrix ማለት እዩ and then matrix B is ከም በተመሳሳሊ wow no እዚ አንውሕየ እዚ መስመር ሲ ሕጽር ከብሎ ኸላለና ማለት እዩ እዚ ኸ 5 7 2 3 then 4 ሓደ ንበል ንኣብነት ማለት እዩ ሕጂ ማትሪክስ ማለት መጀመሪያ ግዜ ከመይና ንቆጽር ንጎን ዘሎ ነቀደም ንቆጽር ማለት እዩ ሮው ማለት እዩ ነቅምጥ ተደልና ማትሪክስ A ማለት ሕጂ ክንደይ ብክንደይ እዩ ተተባሂልና A is 1 2 2 ሮው ለና ማለት እዩ 1 2 2 ኸ ኮሎም ለና ማለት እዩ ስለዚ 2 by 2 ማትሪክስ እዩ ለና ሓቀደ ነቅምጦ ቀሊል ነገር ማለት እዩ ከምኡ ቢውን በተመሳሳሊ ከመይ ገርና ኢና ነቅምጦ ከምኡ ነቅምጥ ከለና ወይ ከዓ ክንገልጽ ከለና ሐሳብና ማለት እዩ ከናውመጣም ከለናሲ A is ክንደይ ባይ ክንደይ ማለት እዩ 1 2 2 አለና 1 2 3 by 3 ማለት እዩ ስለዚ 2 by 3 ማትሪክስ እዩ ማለት እዩ ወይ ከዓ ሜትሪክስ እዩ ማለት በሓጺሩ ከምዚ ገርና ኢና ንገልጾ ማለት እዩ ሕጂ ኣምርባሕ ማትሪክስ ኩሉ ግዜ ወሳነ ዝበሃል ሕግታ እዩ እዞም ቁጽርታት እዚኣቶም ማለት እዩ ናይዚ ቀዳማይ ማትሪክስ ኮሎም ወይ ከዓ ዓምዲ ምስትናይቲ ካልኣይ ማትሪክስ ዘሎ ሮው ግዳማዊ እንድሕር ዳ ማዕረተ ዘይ ኮይኖም
ምርባሕ ኣይከኣልን ማለት እዩ ስለዚ ማትሪክስ ክንራብሕ እንድሕር ኮይና ዶት ፕሮዳክት እዩ ኣብ መንጎኦም ዘሎ ምርባሕ ማለት እዩ ግን እዚኣቶም ማዕረ ክኾኑ ክኽእሉ ኣለዎም ማለት እዩ ውፅኢት ከዓ ናይ እዚኣቶም እዩ ማለት እዩ እዚኦም እንታይ እዮም ገብሩ ዘለዎም ከም ዝነገረኩም ዘለኹ ማች ክገብሩ ክኽእሉ ኣለዎም ማለት እዩ መን እዮም ማች ክገብሩ ክኽእሉ ዘለዎም እዚኣቶም ማች ክገብሩ ክኽእሉ ኣለዎም እዚ ከዓ ሪዛልት ዳይሜንሽን እዩ ማለት እዩ ናይቲ ዝወፅእ ዘሎ ውፅኢት ሲ ዳይሜንሽኑስ ወይ ከዓ መጠኑስ ክንድዚ ብክንድዚ ብኻልእ በኋላ ሪዛልት አር ማትሪክስ ማለት እዩ ክንደይ ብክንደይ ኢና ንረክብ ማለት እዩ 2 ብ3 ኢና ንረክብ ዘለና ማለት እዩ እዚኣ ንሕርዳ ኣብ ቃልኩም ሒዝኩም ቀሊል ነገር እዩ ማለት እዩ ናይ ማትሪክስ ትምህርቲ ክነራውሖም ንኣብነት ተደሊና ማትሪክስ ኩሉ ግዜ ፕሮዳክት ኦፍ ሳም ኢዝ በኻልእ በኋላ ሳም ኦፍ ፕሮዳክት ኢዝ በሃል ይቅርታ ማለት እዩ ናይ ርባሖምሲ ድምር ማለት እዩ ውፅኢት ሒን ኣብነት ሪዛልት አር ማትሪክስ ክነቕምጦ ንሕርዳ ደሊና ብቐሊሉ ከምዚ ጌርና ኢና ነራብሕ ማለት እዩ ሓደ እዚኦም ብምልኦም እዞም ኣብዚ ዘለዉ ሮውስ ማለት እዩ ምዞም ኣብዚ ዘለዉ ኮሎምስ ኢና ንድምሮም ማለት እዩ ከም እንዳበልና ኢና ንኸይድ እዞም ናይዚ ሮውሲ ምስ ናይዚ ዘለዉ ኮሎም እንዳደመርና ንኸይድ ማለት እዩ ብኻልእ በኋላ ሓደ እንትራብሕ እንተሎ ብ5 እንትድመር እንተሎ ቀፂሉ ዘሎ ከዓ እንታይ ኢና ንገብር ማለት እዩ ሓደ ትራብሕ እንተሎ ብ7 ማለት እዩ 3 ብ7 ማለት እዩ ደሚርና ኣብዚ ነቕምጥ ማለት እዩ ኣብዛ ላዕለይቲ ቀዳመይቲ ነቕምጥ ማለት እዩ ከምኡ ተቐፂላ ዘላውን ክነቕምጥ እንድሕር ደሊና ሓደ ትራብሕ እንተሎ ብ2 ትድመር እንተሎ 3 ክራብሕ ከሎ ብ3 ኣብዛ ቀፂላ እዚኣ ነቕምጥ ማለት እዩ ከምኡ እንዳገበርና ንኸይድ ማለት እዩ ስለዚ ቀፂልና እንድሕር ናይ ተራብዒቲ ክነራብሕ ደሊና ሕጂ እውን ሓደ ብ4 ትድመር እንተሎ 3 ብሓደ ጌርና ነቕምጥ ስለዚ እንታይ ጌርና ኣቕሚጥና ኣለና 3 ነንበርስ ኣቕሚጥና ኣለና ኣብዚ ማለት እዩ 3 ኣቕሚጥና ኣለና ክልተ ሮው ክኸውን ከም ዝኽእል ንፈልጥ ኢና ኦፍ ኮርስ ማለት እዩ ሕጂ እውን 2 ብ4 ዝሮውዚ ምስዚ ነራብሖ ዝሮውዚ ምስዚ ነራብሖ ዝሮውዚ ሕጂ እውን ምስዚ ነራብሖ ማለት እዩ ኣቀማምጡ ዝፈላለ ዘሎ ወላ ሓንቲ ነገር የለን ሶ ንምቕማጥ ዝኣክል ሓደ ንኣብነት ቀዳማይ ቁጥሩ ክነግረኩም ሓደ ብ5 ትድመር እንተሎ 3 ብ7 21 ማለት እዩ ስለዚ 5 ትድመር እንተሎ 21 ክንደይ ኮይኑ ኣሎ ማለት እዩ 26 ኮይኑ ኣሎ ተቀዳማይ ቁጥርና ማለት ሶ 26 ብኻልእ በኋላ እንታይ ይብለና ኣሎ ቶም ቁጥርታት ዘእተናዮም 1 3 5 እዮም ነይሮም 1 3 5 እዮም ነይሮም ብጣዕሚ ኣዝዮም ንእሽትለያት እዮም ነይሮም ድሓር ንቐፅል ብደንብ ገይረ ከረዳእኩም የት ኮንሴፕት ማለት እዩ ቀፂልና ከዓ ናብዚ እዚ ደሚርና ያለና ናብቲ ዝቐፅል ዘሎ ቁፅሪ ከዓ ክንከይድና 1 ብ2 ናብ ዝቐፅል ዘሎ ዓምዲ ማለት እዩ 1 ብ2 2 እዩ ትድመር ተሎ 3 ብ3 9 እዩ 11 ማለት እዩ ስለዚ ቀፂልና ዝረኸብናዮ ዓንዲ መን እዩ 11 እዩ ማለት እዩ ቀፂልና ብ4 ክንከይድና 1 ብ4 4 ትድመር 3 ብ1 3 እዚኦም ክልቲኦም 7 እዮም ሕጂ እውን ኣብዚ እንታይ ኢና ረኺብና ዘለና 7 እዩ ማለት እዩ ዌል ሰይድ ኤንድ ዌል ዳን ማለት እዩ ቀፂልና ንረኽቦ ምርባሕ 2 ብ5 10 እዩ 4 ብ7 28 እዩ 28 10 38 እዩ ማለት እዩ ስለዚ 38 እና ንቕምጥ ሕጂ እውን ናብቲ ዝቐፅል ዘሎ ቁፅሪ ኢና ንኸይድ 2 ብ2 4 እዩ እንትድመር እንተሎ 4 ብ3 12 እዩ 16 እዩ ዝኸውን ዘሎ ማለት እዩ 16 ቀሚጥና ኣለና ቀፂልና ናብቲ ናይ መወዳእታ ኮሎም ክንከይድና ወይ ከዓ ዓምዲ ናይ መወዳእታ ረው ሒዝና ማለት እዩ 2 ብ4 8 እንትድመር እንተሎ 4 ብ1 4 ስለዚ 8 4 12 እዩ ማለት እዩ 12 ውፅኢትና እዚ ዝኸውን ኦፍ ኮርስ ሓንቶታ ኢና ኢልና ነርና ሪዛልት ሲ 2 ብ3 ማትሪክስ ዝኸውን ኢልና ምሽ ነርና ሕጂ እውን 2 ሮው ኣለዎ እዚ ማትሪክስ እዚ ማለት እዩ ከምዚ ትሪእዎ ዘለኹም 2 ባይ 3 እዩ ማለት እዩ ሰለስተ ከዓ ዓምድታት ኣለዎ ግን እንታይ ሓቢርልኩም ኣሎ 26 38 16 12 11 7 ዝብል ዓበይቲ ቁፅርታት ኢና ረኺብና ዘለና ማለት እዩ ብኻልእ ኣበሃላ ሓደ ማትሪክስ ሲ ሓደ ማትሪክስ ዝጠቕመና ንዓና ማለት እዩ ቅልል ብዝበለ ቁፅሪ ንእሽትለይ ቁፅርታት እንድሕር ሂብናዮም እሞ እዞም ቁፅርታት እዚኣቶም ማኔጅ ጌርና እንተራብሒናዮም ሲ ዓበይቲ ውፅኢታት እዩ ዝህበና ዝብል ነገር ክትፈልጡ ክትክእሉ ኣለኩም ማለት እዩ ዛስ ዋይ ከዓ ንማሽን ለርኒንግ ኣዝዩ ብጣዕሚ ፅቡቅ ኮንሴፕት ኮይኑ ኦንሊ ዜሮስ ኤንድ ዋንስ ወይ ከዓ ብጣዕሚ ፍራክሽን ኦፍ ነምበርስ ሂብናዮ ሪዛልቱ ግን ከምዚ ትሪእዎ ዘለኹም ኣብዚ ዘሎ ማለት እዩ ኣዝዩ ብጣዕሚ ፅቡቅ ገይሩ ኣምፂልና ኣሎ ማለት እዩ ወይ ከዓ ልዑል ውፅኢታት ኣምፂልና ኣሎ ስለዚ ስሞል ኢንፑት ብኻልእ ኣበሃላ ቢግ ሪዛልት ይህብና ኣሎ ማለት እዩ ስሞል ኢንፑት ቢግ ሪዛልት ይህበና ኣሎ ማለት እዩ ሶ እንድሕር ደኣ ከምዚ ኮይኑ ማትሪክስ ዝበሃል ነገር ኦኬ ቀሊል ነገር እዩ ማለት እዩ
እዚ ኢና ኣብ ማሽን ለርኒንግ ንጥቀመሉ ኣዝዩ ጽቡቕ ዝበሃል መሳርሒ ማትሪክስ ብጣዕሚ ብዙሕ ነገር ኢና ኣብነት ኣብ ግራፊክስ እውን ከምኡ ተመሳሳሊ ንጥቀመሉ ኢና ናይ ማትሪክስ ሕጊ ቀሊል ነገር እዩ ኣብቲ ሕጊ ማትሪክስ ስኬላር ንኣብነት ስኬላር a ማትሪክስ a ሎ ብላዕላይ ሪኢኹም ኣለኹም ታይምስ b ታይምስ a እንድሕር ዳ ኢለ ዝኾነ ቁጽሪ ማለት እዩ ነንሕድሕዶም ከይዱ እዩ ዘራብሖም ብኻሊእ ባህላሲ b 5 እንድሕር ዳ ኮይኑ ስለዚ ከራብሖም ከሎ 5 እቲ ሓድሽ ዘሎ b ዶት a ማትሪክስ a እንድሕር ዳ ኮይኑ ክንጽሕፎ ከለና ከምዚ ዝመጽእ ማለት እዩ 5 ንሓደ 5 እዩ ዘራብሖ 5 ን3 15 እዩ ዝገብሮ 5 ብ2 10 እዩ ዝገብሮ 5 ብ4 ከዓ 20 እዩ ዝገብሮ ማለት ስለዚ ነንሕድሕዶም እንዳኸደ እዩ ዘራብሖም ማለትና እዩ ዘው ዘሎ ቁጽሪ ማለት እዩ ማትሪክስ ክራብሕ ከሎ ግን ንእሽተይ ፍልይ ዝበለ ሕጊ ንኽተል ኢና እንድሕር ዳ ማትሪክስ ምስ ማትሪክስ ክነራብሕ ኮይና ሕጉ ነጊረኩም እየ ሮውን ናይቲ ቀዳማይ ኮሎምን ናይቲ ካልኣይ ሮውን ማዕረ ክኸውን ክኽእል ኣሎ ኢለኩም ነቲ ማትሪክስ ማለት እዩ እንድሕር ዳ ክንድምር ኮይና ማዕረ ዳይሜንሽን እዩ ክህልዎም ዘለዎ ማዕረ ክነጉድል ተኮይና እውን ማዕረ ዳይሜንሽን እዩ ክህልዎም ዘለዎ ማለት እዩ ስለዚ ማዕረ ዳይሜንሽን ዝበሃል ነገር ክህልዎም ኣለዎ ምምቃል ኣብ ማትሪክስ ዝበሃል ነገር የለን ወል እንድሕር ዳ አይደንቲቲ ማትሪክስ ወዘተ ዝበሃል ዘረባ ሰሚዕኹም ከዓ ቀልል ብዝበለ አይደንቲቲ ማትሪክስ ማለት ቀሊል ነገር እዩ ስኩዌር ማትሪክስ እዩ ንባዕሉ ማለት እዩ ንኣብነት ሓደ ስኩዌር ማትሪክስ ኣሎ እንድሕር ዳ እቶም ዲያጎናል ዘለዎ ኤሌመንታቱ ሲ ወይ ከዓ እቶም ተማዕዳደውቲ ዝኾኑ ኤሌመንታቱ እዚኦም ሓደ እንድሕር ዳ ኮይኖም እዚ ማለት እዩ አይደንቲቲ ማትሪክስ ዝበሃል አይ እዩ ናንብሎ ብቐሊሉ ማለት እዚ ማትሪክስ እዚ አይደንቲቲ ማትሪክስ እዩ ብኻሊእ በኋላ አይደንቲቲ ማትሪክስ ማለት ሓደ ቁጽሪ ኣብ ምርባሕ ጽልዋ ኣልቦ ጠባይ እዩ ዘለዎ ማለት እዩ ስለዚ ከም ብተመሳሳሊ ኣብ ማትሪክስ እውን ሓደ ቁጽሪ እንድሕር ዳ አይደንቲቲ ማትሪክስ ኮይኑሲ ምንም ዓይነት ጽልዋ የብሉን ከም ምባሊና ንገልጽ ዘለና ማለት እዩ ስለዚ i ታይምስ a ባዕሉ a እዩ ዝመጽእ ኢና ንብል ብሕጊ ማትሪክስ አይደንቲቲ ማትሪክስ ዶት ዊዝ a ማትሪክስ ኣብ ዝራእኹሞ ደን ባዕሉ a እዩ ዝህበና ማለት እዩ why because ከም ሓደ ኢና ንቆጽሮ ኢልናኩም ከም ሓደ ንቆጽሮ ኢና ግን እዚ ኣዝዩ ዓብይ ብጣዕሚ ጽቡቕ ጥቕሚ ኣለዎ እዩ ኣብ ምንታይ ኣብ ትምህርቲ ግራፊክስ ኣዝዮም ወሰንቲ ዝበሃሉ ነገራት ኣሎ ናይ ማትሪክስ ትምህርቲ እቲ ቀዳማይ ኣብ ትምህርቲ ግራፊክስ ንጥቀመሉ ኮንሴፕት እዩ ንኣብነት ሓደ ፊልተር ኣፕላይ እንድሕር ጌርና ነርና እዚ መጀመርያ እቲ ቪድዮ ማለት እዩ ዝኾነ ቪድዮ ፊልተር ዘይብሉ ወይ ከዓ ዝኾነ ብራይትነስ ዘይተወሰኸ ወይ ገለ እንታይ ነይሩ ማለት እዩ አይደንቲቲ ማትሪክስ እዩ ቫልዩ ማለት እዩ አይደንቲቲ ማትሪክስ እዩ እቲ ቫልዩ ማለት እዩ ድሕራይ ከዓ እንድሕር ዳ ኣራቢሕናዮ ወል ብዝኾነ ቁጽሪ እንድሕር ዳ ኣራቢሕናያሲ ወይ ከዓ ዝኾነ ቁጽሪ እንድሕር ወሲኽናሉ ታ አይደንቲቲ ማትሪክስ ጀስት i ዶት a ጌርና ያለና ወይ ብዝኾነ ማትሪክስ ኣራቢሕና ያለና ማለት እዩ at the same time ስለዚ እንድሕር ዳ እዚ ኣራቢሕና ከዓ a ይመጽኡ ማለት እዩ ስለዚ ሕጂ ከዓ ታ እዩ ዘሎ ንኣብነት ከለር ወሲኽና ኣለና ወይ ሳምቲንግ ዝኾነ ከለር ኣመሓይሽና ኣለና ኢልና ንሕሰብ ማለት እዩ ሶ ሪዱ ክንገብር እንድሕር ዳ ደሊልና ንኣብነት አንዱ ክንገብር እንድሕር ዳ ደሊናሲ ብቐሊሉ እዚ ዝነበርናዮ ክነጥፎ ተደሊና ወይ ንኤ እንድሕር ዳ ጥፊናዮ እቲ መጀመርያ ንረኽቦ ቫልዩ ሕጂውን ብተመሳሳሊ አይ እዩ ማለት ስለዚ አይደንቲቲ ማትሪክስ ክሳብ ክንዲ ዝኣክል ጥቕሚ ዘለዋ ወሳኒት ናይ ማትሪክስ ትምህርቲ እያ ማለት እዩ ብቐሊሉ ግን ኣብዚ ማሽን ለርኒንግ ክጠቕመና ስለ ዝኾነት ወል ሓዝዋ ኢኹም ኩሉ ግዜ ማለት እዩ ካሊእ ነቲ ኮድ ዝፀሓፍኮ ብደንብ ገይሩ ኣብራህሪሁ ዝሕዘልኩም ኣካል ዝነግረኩም ማለት እዩ ሲግሞይድ ፋንክሽን ዝበሃል እዩ ሲግሞይድ ፋንክሽን ቀሊል ነገር እዩ ምንም ዋላ ሓንቲ ነገር ዘድለ ይኮነን 1/1 ፕላስ e the power of negative x ዝበሃል እዩ ማለት እዩ ወይ ከዓ f of x c ወይ ከዓ ሲግሞይድ of x ዝበሃል ሲግሞይድ ከምዚ ይጽሓፉ ይቅርታ ጸንሑ ሲግሞይድ of x ማለት እዚ ውጽኢቱ ማለት ወይ ከዓ f of x ኢልኩም ክትገልጽዎ ትኽእሉ ኢኹም ሲግሞይድ ፋንክሽን ዝበሃል እዚ እዩ እዚ ፋንክሽን እዚ ኩሉ ግዜ ብጣዕሚ ደስ ዝብል ነገር ኣለዎ ናብ ማሽን ለርኒንግ ከዓ ብጣዕሚ ከም ንመሃረሉ ክትፈልጡ ኢለየ ማለት እዩ ቅድሚ ምጽሓፍኩም እዚ ፋንክሽን እዚ ደስ ዝብል ነገሩ እንታይ እዩ እንድሕር ዳ ኢልኩም ንዝኾነ ይኹን ዝሃብኩሞ ቁጽሪ እዚ ፋንክሽን እዚ ወይ 0 ወይ 1 ናይ ምግባር ዕድል እዩ ዘለዎ ማለት እዩ ማክሲማሙ 1 ይኽበኩም ዝኽእል ማለት እዩ ተዘይ ኮይኑ 0 ናይ ምግባር ዕድል ኣለዎ ስለዚ ስኩዊሽንግ ፋንክሽን እዩ ዝበሃል ኮምፒውተር ኦንሊ zeros and ones ብጣዕሚ እያ ትፈቱ ማለት እዩ ግን እንተኾነ ኣብ ማሽን ለርኒንግ ዓብይ ቁጽሪ ማለት
بتعمل بزح أنومالي زفتر نجار سلازخونة نابزيرو نابوان سكواش زجبر مالتيو ندات صمقة ذهبنا مالتيو سكويشينج فانكشن ويك أنو لنا خيلنا ويك أبغالي بهلا صمقة أي فانكشن يز فانكشن زي سوق تم هارو وقت كل لكم مالتيو ويك أخن فلت لنا بحصيرو نايز فانكشن زي نحرد بدن بغيركم ريقهم مالتيو limit of 1 over 1 plus e the power of negative x as x approaches to 0 نحرد ريقهم مالتيو ناب 0 ندا خد نحرد أخيدو تايز هو نحرد أيلكم إزي 0 نحرد أخوينو إزي most probably negative x بال 0 إزغون تايز هون 1 إزغون مالتي سلازي 1 نحرد أخوينو إزي 1 plus 1 2 سلازي 1 over 2 قلنا نخونا نحرد أخيدو تايز هون تحت وايز له تقطر زمصلنا سي فراكشن 0 نطبي سامثينغ قال إزمصلنا مالتي 0 نطبي قال ናብ 1 ዝተጸግዐ ወይ ናብ 0 ዝተጸግዑ ቁጥርታት ይመጽ ማለት እዩ እንዳናኣሰ ተኸይዱ እቲ ቁጥርና ኦልሞስት ዲኖሚኔተር እንዳዓበየ ይኸይድ ስለ ዘሎ ማለት እዩ ዲኖሚኔተር ብዛዓበየ ቁጥርኻ ኔጌቲቭ ተኾይኑ ካልእ ዘረባ እዩ ማለት እዩ ጭራሽ ማለት እዩ ስለዚ እንታይ ይኸውን ኣሎ ዲኖሚኔተርና እንዳዓበየ ዝመጽ ዘሎ ዌል እንድሕርዳ ኤክስ ናብ ኢንፊኒቲ ዝኸደሎ ኮይኑ ግን ናብ ኢንፊኒቲ ዓብይ ቁጥር እንድሕርዳ እንገብሮ ኣለና ኮይና ብኻልእ በኋላ እዚ 1 over e the power of x ይኸውን ስለ ዘሎ when x grows to infinity تايز حبرنا زولنا ناب infinity غد نحرد عليو زتري وزلهم مالتيو بخالي بهلا 1 over infinite or infinitely large number عبي قطر نحر كوينو almost ناب زيرو يخدلو مالتيو ازي ناب زيرو بزخدو قطر خا از فانكشن نازي وصيتو مالتيو 1 يزخون زلو مالتي سلازي زي 1 يخونلو ወይ ከዓ 0 ይኾነሎ ናብ 0 ተጸጋع ቁጥር ይኾነሎ እምበር ካብዚ ወጻኢ ወላ ሓንቲ ነገር የብሉን እዚ ሕጊ ኳልኩለስ እዩ ማለት እዩ ዘምሃርኩም ናይ ኳልኩለስ ትምህርቲ ኮይኑ ነዚ ሲግሞይድ ፋንክሽን ዝበሃል ከይተረስዑ ኢኹም ማለት ኣብ ፓይተን ኢምፖርት ማለት ፓኬጅ ምጽዋዕ ማለት እዩ ፓኬጅ ሲ ክንጥቀመሉ ማለት እዩ ሶ ዊ ኢምፖርት ዘ ፓኬጅ ነምጾለና ማለት እዩ እንጥቀመሉ ፓኬጅ ማለት እንታይ ማለት እዩ ንኣብነት ዝተፈላለዩ ፋንክሽናት ወዘተ ክላሳት ገለ ዝሓዘ ኮድ ወይ ከዓ ሞጁል እንድሕርዳ ኣልዩ ማለት እዩ ነቲ ኮድ እንጽና ክንጥቀመሉ ንደልለና ማለት እዩ ንምንታይ ኢና ንሕና በዓልትና ዘይንሰርሑ ፍሮም ስክራች it's about mathematical computation እዩ ወይ ከዓ ናምበር እዩ ወይ ሓደ ኣሬይ ሶርት ምግባር ወዘተ ዝብል ነገር እዩ ስለዚ እዚኣቶም ብፍልጠት ደረጃ ክንፈልጦም ክንክእል ኣለና እንታይ ከም ዝሰርሑ ተኾነ ግን ንዓቶም ክንሰርሕ ብዙሕ ግዜ reinventing the wheel ዝበሃል በሓጺሩ ሲ ነቲ ነገር ሲ ንኽትሰርሕ መከራኻ ክትረክብ ክትክእል የብልካን ምክንያቱ ተሰሪሑ ዝተቐመጠ ስለ ዘሎ ስለዚ ነምፓይ ወይ ከዓ ነምፓይ ዝበሃል ሞጁል ሲ as np ማለት ከም np እዚ np ዝብል ቃል ታይ ዝብል ኤልያስ ሲዮም ዝበሃሉ ሽሙ ንዓይ ኤልያስ np ልካ ሳምጻለይ ማለት እዩ በቀሊሉ ሲ ከም np ጌርካ አምጻለይ ኢልኩም ሕሰብዎ ማለት እዩ ሶዚ ካበልኮ አምጽ ያለለኹ እዚ እንታይ ሒዞሎ ኣብ ውሽጡ ኣሬይ ከመይ ጌርካ ፎርማት ትገብር ዝተፈላለዩ ዩኒፎርም ዲስትሪቢዩሽን ወዘተ ስኩዌርድ ሚን ካልኦቶም ሙሉኦም ፋንክሽናት ኣብዚ ስለ ዘለው ንዑ ከኣነ ዝጥቀመሉ ዘለኹ ማለት እዩ ዶት ፕሮዳክት ሳሜሽን ኩሎም ኣለዎት ነምፓይ ዝበሃል ሞጁል ሶ ንዑኦም ጽኹም ትጥቀሙ ማለት እዩ ሶ ብዝሓጥረ መልክዑ ንዑ ንሕርዳ ኣምጽና ኮይና ተቐጺሉ ዘሎ ሌየር ግን እንታይ ዝብለና ዘሎ ሓደ ትምህርቲ እዩ ዝነግረና ዘሎ ማለት እዩ እቲ ትምህርቲ ከዓ inputs np.array ሉ 21 23 20 24 19 እዚኣቶም እቶም ፊቸርስ ተባሉ ወይ ካቶም አክቹዋል ኢንፑትስ እዮም ናብ array ቀየረለይ ማለት እዩ np.array ለሲ ናብ array ቀየረለይ ነገርዮ ዘን ኢንፑትስ array ያለን ማለት እዩ በሃሊ በሃላ ክንደ የለኒ 1 2 3 4 5 ለኒ ማለት እዩ ሕጂ ንስኻትኩም ዘይትሪእዎ ዘለኹም ነገር እንታዩ behind the scene እዚ ኢንፑትስ ዝበሃል ዘሎ ትሪእዎ ዘለኹም ሲ ኢንፑትስ ዝበሃል ምሻሎ እዚ 1 by 5 ማትሪክስ ዩ ማለት እዩ እዚኦም ሲ ማትሪክስ ዩ እንታዮም እዞም ማትሪክስ እዚኣቶም 1 by 5 ክብል ከለኹ ቶም ቁጥርታት ኣብዚ ዘለዉ ምሽ ነጊረኩም ኣለኹ 21 23 20 24 19 እዚኣቶም ሲ እዚስ ማትሪክስ ዩ 21 ከምዚ ንኣብነት 20 23 4 29 ገለ እንድሕሪለ ከምዚ ትሪእዎ ኣለኹም ምሽ እዚ ማትሪክስ እዚ እንታይ ድዩ ሓደ ሮ ኣለዎ 1 2 3 4 5 ከዓ ኩሎም ኣለዎ ሶ 1 by 5 ይሓቀለ ዝበሃል ልክዕ ከምኡ ማለት እዩ እዚ ማትሪክስ እዚ ማትሪክስ ኢንፑትስ ማትሪክስ እዩ ማለት እዩ ዳይሜንሽኑ ግን ከይትርስዕዎ ምክንያቱ 1 by 5 ምዃኑ ክነገረኩም ደልየ ማለት እዩ ቀፂለ ግን ሕጂ እንታይ ለዮ ለርኒንግ ሬት ዝበሃል ኣሎ ለርኒንግ ሬት
كمزي سقومي لكم حسابه سقومي ويك أسدارو بلو سقومي بك أسدارو بلو كندينا إذا أكل سدر حد قد تسديرس كندينا إذا أكل خير مالتيو تارجت مالت كا prediction مالتيو actual output مالتيو حجي بزحات inputات نحرد اليوم قدمي لك مركم كله خمسي مشيلا نيرة y is equals to weight 1 x1 plus weight 2 x2 دابلنا مش كينا نيرنا plus بايز مودة تحساب زلو مالتي زي حجي زوم وصيتات زي اتومكم بتمثالي y means زي actually the result مالتي it result توصيت زبن مالتي نبغالي بحالا ويكا ግን بحصيرو تارجت يزي مالتي ስለዚህ تارجت እቲ predict ዝገብሮ ዘለኹ ታርጌተይ እቲ ክመጸለይ ዝብሎ ዘለኹ ውጽኢት ስዋን ማለት እዩ ንምንታይ ዋን ኢልዮ necessarily happen ክኸውን ክእል ኣለዎ ክመሃር ንሕርዳእ ኮይኑ ማለት እዩ ዜሮ ማለት አይደለኒ ማለት እዩ ዋን ማለት ግን necessarily happen ክኸውን ክእል ኣለዎ ኣነ ዋን እየ ዝደሊ ማለት እዩ my target to get one ማለት እዩ ክመሃር ተለኹ ሲ to get one ደልየ ዘለኹ ዝብል ነገር ሓዙ ንስኻትኩም ስኢልኩም ማለት እዩ ካብ ዘምረኩም ዘለኹ እዚታትን ክትሕዙ ኣለኩም ማለት እዩ well تقصيل زلو كونسيبت تايو epoch زيبليو epoch مالت number of learning مالتي كندي زاكل يخ مهارت ماشين حجي ماشين ك بلوبينغ خمز مهار نغيركم نيره بايتريشن مالتي ماشين زمهارسي بلوبسيو لوب عليو ስለዚህ አይተሬሽን እዩ ማሽንስ ለርን ስሩ አይተሬሽን ወይ ካ ስሩ ሉፒንግ ወይ ካ በመድግጋም ማለት እዩ ሰብካ በመድግጋም ይዝማርኩም ድገማ ማለት repetition is the mother of study ኔሮ ቀደም ሱዝኒ ነው ማለት so repetition ወይ ካ iteration loop ማለት እዩ በኋላ loop ይዝማር ማለት እዩ epochs ማለት number of loop ማለት እዩ ክንደይና ይአክልዩ ክመሃር ማለት እዩ ኣብ machine learning ቀሊል ነገር ቀሊል ኮንሴፕት እዩ ማለት እዩ so ሓደ 10000 ኢሉ የለኹ ማለት እዩ w weight 1 እንታይ ማለት እዩ weight 2 እንታይ ማለት እዩ weight 3 እንታይ ማለት እዩ እንታይ ኣኻ ሰሪሕካ ዘለኻ ዝብል ነገር ግን كمتصيو مالتي حجابزي تم حمشت ابزي زلو بفلاي شدشتيهم layers of codes تاي هاغير كازلخا زبلي حجي مجمريا غزي تاي غيره كمتي زمهاركم قدم حجي ندحردا perceptron layer كسرحو خوينو مسي بطعم قليل نغري ماشينال نيرنا حنت perceptron الا اذن perceptron ازي اتنين زهبا نيرنا تا كالي perceptron مالتي سلازي نحنت perceptron ندحردا هيبن كم input ወይ كان خالوت ننحل حدن نبعلات نحرد أتوهيبا أبزي خالوت برسيبترونات نحرد اليوم مالتيو كم زتريو زلهم حمشتوي جل برسيبترونات أبزيون خالوت هيدن ليرات اللو مالتيو زيوم كم نودي لكم محسوم جن برسيبترون مالتي نيورون مالتيو زيون نيوروني مالتي أما ودا تقع حدا أوتبوت يزلو مالتي سلازي أبزي زلو مرخابن تشينن قدفو بس الجير كات زي خوينو انتاي نقرأكم مالتيو نحل حدوم دا تراخوبو زيوم نحل حدوم انه علاتهم يرخبوا مس كلهم يزرخب زي مالتيو حدا برسيبترونسي مس كلهم يرخبيو زين مس كلهم مالتي خم دا غبريهم زمالالو سخ انه علاتهم مالتي سو اذا خمزي عينت ركب زلوهم امنغوم زلو ركبن اب كالوتهم زلو ركبن زيوم زم انبوت نقدم زيوم يسدلهم مالتيو كاب دحريو زياتهم مسمن يرخبوا مسزوم قصيلهم زلو برسيبترونس كابو زياتهم كا مسزوم قصيلهم زلو برسيبترونس مودعتا خا اوتبوت زبحال ነገር ይልወና ማለት ከምዚ እንዳበልካ ቀጥልካ መኻድ ዞም weight 1 ዝብሃል ዘሎ ሕጂ weight 1 ዝብሃል ዘሎ ኣብዚ ዘለው እዮም እዚኦም ኢንፑት ሌየርዮም weight 1 ኣብዚ ዘሎ ማለት እዩ weight 2 ኣብዚ ዘሎ ማለት እዩ weight 3 ኣብዚ ዘሎ ማለት እዩ ኣብዚ አውትፑት ማለት እዩ ስለዚ እዚኣቶም እንታይ ኣም ዝገብሩ ዘለው ነንሕድሕዶም ነቲ ዝሃብክዎ ኢንፑት ማትሪክስ ወይ ከዓ ነቲ ኢንፑት ዳታ مستو ويت كرابو حتى لليه كندي زاكل انبوت يهبي زلخو مالتي حياب زي تريو زلخم قليليو راندوم نمبر جنريت يغيره يونيفورم مالتخا يونيفورم ديستريبيوشن مالت كاب نيجاتيف حدا مينيمم يو 1 كا ماكسيمم يو what I mean upper value is 1 lower value is negative 1 in between there is what zero لو معت قطرتات الله زي معت fractions الله معت نطبتات الله مالتي كابزي اتومسي موخا اخوتوسد كلخا يونيفورم ديستريبيوشن مالت اتوم رينج بمولو مسي معرض خون عدل لهم نابنت 000 وسد مالتي دي كونكوس 0 خوسد يخل 0.111 قال خوسد يخل وات ايفر راندوم نمبر جن جنريت جبر لي ليو مالتي نمباي جنريت غير لي حجي نمباي زي مسحابكو نماني كم غيرو زهبوم زلو مالتيو انت عايز جبر زلو بزين حردا لكم ابزي خا حمشته
بحدا شح زبل الله ماتريكس مالتيو كالي ماتريكس الله حجي زبزي زلو ماتريكس تاي زبلن زلو بخالي بهلا نحرد قلص خوين لكم كوينو اتي قدمي الى ذهبكو حدا بحمشته ماتريكس مش انبوت ريكم نيره ات حدا بحمشته ماتريكس سي مس حمشته ببعال حدا شح ماتريكس حدا شح كولوم زلو ماتريكس مالتيو كرابح مالتيو يك دوت كون مالتي اذا زلو مالتيو ابزي اذا ماتريكس زي انت يحيزو انت يملي اندحر دايلكم ايزر نيجاتيف 1 ماكسيمم مينيمم نيجاتيف 1 يو اب ماخل معاد قطرታት አለው ماكسيمم ግን ሓደ እዩ ማለት እዩ ሞኻቶም ዘለው ሒዞም ዘለው ሕድ እዚ ማለት ሓሙሽተ ማለት ሮው እዩ ሓሙሽተ ሮው እዮም ዲም ሽሕ ኮሎም እዩ ዘለው ነዚ ሓሙሽተ ሮው ኣብኡ ተታሒዞም ዘለው ቁጥርታት معاد ቁጥርታት እዮም in between negative 1 and 1 ማለት እዩ ስለዚህ እዚ weight 1 እዩ weight 1 እዩ weight 1 ማለት በሓሙሽተ በዓል ሓደ ሽሕ ماتريكس يو كامتا يتسرحو كابراندم نمبر جنريت تغيرو استسرحيو واي نمنتاي عبي قطري زي هابكا يومي صاني حكا نغركم نيجاتيف 1 كساب 1 هيبيوم زلخو بعلامه اي مالتيو ازيوم ماكسيمم ندحر اغيريوم كا بحد غزي تاي كم زغاطم تاي هابن كم زغبر ابتي سيجمويد فانكشن كمركم كلخو نغيركم ايزر ناب زيرو ناب 1 يو سلازي فانيشنج جرادينتس بال كونسيبت سلازليو سو تقدماي ماتريكس ايسي ازي يهبيو زلخو مالتيو ازي صريح زلخو مالتي بخالي بحالا ازوزين هي ماتريكس ويت 1 يلي لخو باياز كابته مساسالي باياز 1 مالت بي مالتي وي كاتي انترسيبت خا حدا رو زلو شح كولوم زلو فانكشن مالتي 1 باي 1000 كولوم غير لخو مالتي راندوم نمبر جنريت تغير خو وهابو غير زلو بقليلو W2 خا تاي مالت مسيركم W2 مالت نغيركم يقدمش كاب شح زمصه شح ندحر كوينوم زم انبوتاي نخندي هو حمشته نيروم زيوم 4 ام زلو برغص حمشته خغبرو لكم زيوم حمشته نخندي هبيوم نحده شح هبيوم ابزي زنبرسي ابزي نور حمشته نخندي هبيوم مالتيو نحده شح هبيوم حجنتهم قصيلهم زلو ግን ክንደይ ይዘለን ክንደይ እንቡት ይዘለኒ ሽሕ ይዘለኒ ማለትዩ ابزي ክንደይ የለኒ ሽሕ ኣለኒ ابزي ኸ ክንደይ የለኒ ክንደ ደስ ዝበለኒ ማለትዩ ሽሕ ኣለኒ ሕዩም ተማሳሳሊ ናይዚ ማለትዩ ምክንያቱ ንሽሕ ዝቅበሎ ሽሕ እዩ اما وداتا ግን ክንደይ የለኒ ሓደ ኣለኒ ሓደ ይዘለኒ ስለዚ ክንደይ ማትሪክስ ኣለኒ ማለትዩ እንድሕር ዳሪኹሞም بقدم ساعه እንድሕር ዳ ጽሒፈዮም ማለትዩ በዓል 5 ብ ሓደ ብ5 ማትሪክስ ቲ ኢንፑት ዩ ናይ መጀመርያ ግን 5 ብሽሕ ማትሪክስ ኣለኒ ሽሕ ብሽሕ ማትሪክስ ኣለኒ ቀጽለ መወዳእታ ኸ ክንደይ ኣለኒ ማለትዩ ሽሕ ብሓደ ማትሪክስ ኣለኒ ማለትዩ شح بحدا ماتريكس لنا مالتي موداتا دوم شحي زيهم تقبيله زهوم زلخو مالتي سلازي بحدا ماتريكس ويك اب باي 1 مالتي بقليلو غير يلخ سو زي اتوم يوم تم صحيفيهم زلخو خمس تريهم زلخو مجمريا حمشته بشح ماتريكس لنا مالتي كالايكا شح بشح ماتريكس لني ويت مالتي تمبل سالساي زلو ويت سريغن حدا شح بحدا ماتريكس لنا مالتي توم باياز نمنت اخاهم غير كايام زلخا باياز مالتيو باياز مالت مدمار مالت سلازخونه مدمار كبلكم كلخو ماتريكس قدم انتاي لكم نيره مجمره خمركم كلخو كندمر ندحر دا خوينا ذا سيم دايمنشن كون كلالو مشيلنا ذا سيم دايمنشن دحان حجي كنغركم نمنت ايد ماتريكس زي باياز 1 بي 1 سي حدا بشح غير كايو تحتاي زلون حدا بشح غير كاي موداتا زلو كن حدا بحدا غير كايو خطبلوني يخم مالتي نمنت اخاهم غير كايو حتى زي حجي نصور حتى يو قليلو زين تترديكم كأبا أقباو تاي سريح غمزو لخو زغال كونسيبت كوين يو كرداكو مالتي سو اتنا مجمريا ماتريكس كندا ينيرو توم انبوت لايرز حدا بحمشته يمنيروم يلكم مالت حصرب بلانزي من نغركم توم ناي مجمريا ماتريكس حدا بحمشته ينيري لكم اتو ويت مصوز ترابح ويت كندا يو حمشته بشحيو توم شح انت ايوم مجمريا حجب زي تردادا ناسي توم شحسي انت ايوم اتحمشتس توم انبوت داتا ايوم obviously ازيوم مالت توم انبوت سيوم انبوت ماتريكس يو ناي قداماي زنبره مالتي ازيوم ون توم انبوت يوم معلم مالتي انبوت مالتي بعلو توم انبوت سي انت اخا غير كام ني خا نمن يخا هيب كام زلخا زي تبلو نحد الشح يوم توم حدا شحتا يوم نيورونس يوم حدا شح حنقول مالتي ندحر دا نيورون نابزحكم انتخيدكم
ቲንኪንግ ካፓሲቲኹም ብጣዕሚ እዩ ዝውስኽ ወይ ከዓ ዝሰፍሕ ማለት እዩ ብኻልእ ኣባሃላ እቲ ማሽን ዝመሃሮ ነገር ሲ ኣዝዩ ብጣዕሚ ብዙሕ ዝኸውን ወይ ከዓ ብዙሕ ፊቸራት ማለት እዩ ኣገላቢጡ ክመሃር ይኽእል እዩ ማለት እዩ ንብዙሕ ዳታ ተሂብኩሞ ስለዚ 1000 ኒውሮን ማለት እዩ ታየ ገይረ ዘለኹ 5 ኢንፑት ዳታ ን1000 ኒውሮን ዲስትሪቢዩት ገይረሎም ማለት እዩ ስለዚ ዌይትስ ማለት በኻልእ በኋላ ዌይት ማለት ዌይት እንታይ እዩ እንድሕር ተባሂልኩም ኒውሮን ምሻሎ ኣብዚ ካሊ ኒውሮን ምሻሎ ኣብዚ ስለዚ እቲ ኒውሮንን ዘራኽብ ዘሎ ላይን ወይ ከዓ መስመር እንታይ ዝበሃል ዌይት ይዝበሃል ዌይት እዚ ማለት ኤት ዌይት ማለት ኤት ዘራኽቦም ዘሎ ናይ ሓንጎሎም መተኣሳሰር ማለት እዩ ስለዚ ነጊሮኩም ዌይት እንታይ ምዃኖም ቶም ፕሮባቢሊታት ማለት እዩ ቶም ፖሲቢሊታት እንታይ ማለት ምዃኖም ሰምሂረኩም የቅድም ሕጂ ሶ 5 ብ1,000 5ስ ን1,000 ኒውሮንስ ይወዮም ማለት እዩ 5 ኢንፑት ዳታ ስለዚ ውጽኢቱ እንታይ ዝኸውን ናይዚ ማትሪክስ እዚኦም ክልቲኦም ክራብሑ ከለዉ ታይኦም ዝኾኑ ማለት እዩ ምክንያቱ እቲ ስራሕ ከዓ እንታይ እዩ ፎርዋርድ ባያዝ ዝበሃል ኣሎ ክመሃሩ ከለዉ ኩሉ ግዜ ውጽኢቶም እንታይ እዩ ሓደ እዚኦምን ማዕረ ክኾኑ ከም ዘለዎም ተሰማሚዕና 5 ብ5 ማትሪክስ ኦብቪየስሊ ተሰማሚዕናን ተረዳዲእናና ማለት እዩ 5 ማዕረ እዮም ውጽኢቱ ግን 1 ብ1000 እዩ እንታይ እዩ 1 ብ1000 ዝኸውን ማለት እዩ ስለዚ ባያዝ ናብዚ ዝድመር ዘሎ ፕላስ ቢ ኢና ክንገብር ማለት እዩ ከምታ ዓንቶ ነገርኩም ፎርሙላ this was the formula y equals to wx plus b weight x ዝኾን ዘሎ የና ማለት እዩ እዚ ኢንፑት weight ዝኾን ዘሎ የና ማለት እዩ እዚ ትሪኦ ዘለኹም ጠቕላላ ባያዝ ማለት ከዓ እዚ ንሰርሖ ዘለና ፋንክሽን ማለት እዩ እዚ ንሰርሖ ዘለና ገጅፍ ማትሪክስ ማለት ስለና ማትሪክስ ንድምሮ ማትሪክስ ስለ ዝኾነ 1 by 1000 the same dimension ክኾን ኣለዎ ማትሪክስ ምክንያቱ እቲ ሪዛልት ናይዚኦም ርብሒት ናይ ክልቲኦም 1 by 1000 ማትሪክስ ስለ ዝኾነ እቲ ባያዝ ብተመሳሳሊ ንባዕሉ 1 by 1000 ማትሪክስ ክኸውን ክኽእል ኣለዎ ሶ እንድሕር ዳ ክንድምሮም ኮይና ብቐሊል ንድምሮም ማለት እዩ ዛስዋይ ከምኡ ገይረ ዘራባሕክዎ ማለት እዩ ሶ ቶም ባያዝ ካበኦም መፂኦም እንተልኩም ራንደም ነምበር እዮም እዚኣቶም ብተመሳሳሊ መወዳእታት እዮም ሒዞም ዘለዉ ንሳቶም እውን ብተመሳሳሊ ካብ ኔጌቲቭ 1 እስካብ 1 እዮም ሒዞም ዘለዉ እዚ ቀዳማይ 1 ብ1000 ውጽኢቱ ማለት እዩ ናይ መወዳእታ ዘሎ እቲ መበል ካልኣይ ዘሎ ግን ውጽኢቱ እንድሕር ዳሪእኹሞ ብተመሳሳሊ 1000 ብ1000 እንዲ ዘለና ናብ 1000 ብ1000 ግን ታይና እቲና ዘለና ማለት እዩ ናይዚኦም ውጽኢት ኢና እቲና ስለዚ ናይዚ ውጽኢት ሲ እንታይ ዝኸውን እዩ ናይዚ ውጽኢት 1 ብ1000 ነይሩ እዚ ከዓ 1000 ብ1000 ዘሎ ማለት እዩ most probably እቲ ካልኣይን እቲ ዳሕረዋይን ዘለዎም ኣፈላላይ እንታይ ይኸውን 5 1 ብ1000 1000 ብ1000 እንድሕር ኮይኑ 1 ብ1000 ክወጽእ ማለት እዩ ውጽኢት ሕዩን ተመሳሳሊ ምክንያቱ እዞም ክልቲኦም ማትሪክሳት ከም ዝትሪኦም ዘለኹም ናይዚኦም ድምር እዩ ነፍሶም ቀፂሎም ዘለዎም ሌየር ከኣቱ ማለት እዩ ከምረኩም ከለኹ ሲ ናይዞም ቀዳሞት ሌየር ናብቲ ቀፂሉ ዘሎ ሌየር ናይዞም ቀፂሎም ዘለዎ ሌየር ናብቶም ቀፂሎም ዘለዎ ሌየር ናብቲ ከም እንዳበለ ከዓ ናብቲ ኣውትፑት ይኣትዩ ናብቲ ናይ መወዳእታ ዘሎ ኣውትፑት ይወፅዩ ማለት እዩ ስለዚ ኣብዚ ክንደኦም ነይሮም 1 5 ዝረብሖ ብ5 በዓል 1,000 ማትሪክስ ነይሩ ማለት እዩ ናይዚ ውጽኢት ፍሉጥ እዩ ኦብቪየስ እዩ 1 በዓል 1,000 ማትሪክስ ረኺብና ማለት እዩ ቀሊል ቀፂልና ኣብዚ ግን ክንደኦም ዘለውና ናይዚ ውጽኢት እዩ ነዚ እታወት ኮይኑ ዘገልግሎም ይሽልና ኣለና ናይዚ ማትሪክስ ውጽኢት ሲ ነቲ ቀፂሉ ዘሎ ማትሪክስ እታወት እዩ ኢልና ስለዚ ብኻልእ ኣባሃላ 1000 ብ1000 እዩ ማለት እዩ 1000 ብ1000 እዩ ስለዚ እዞም 1000 ዝወፁ ናይዚኦም ዝወፁ እንታይ ዝበሃሉ ሲ ኩሎም ሲ ናብዞም 1000 ኒውሮናት እዮም ዝኣቱ ዘሎ ብኻልእ ኣባሃላ ኣብዚ እውን ካሊእ 1000 ኒውሮን እዩ ዘሎ ማለት እዩ ስለዚ ክነራብሖም ከለና ናይዚኦም ውጽኢት እዚኦም ማዕረ እዮም ኦፍ ኮርስ ማዕረ ምዃኖም ጽቡቕ እዩ ንምርባሕ ይጠቕመና ግን 1 ብ1000 ዝመጽእ ማለትና ኣይ ሕጂ እውን 1 ብ1000 ይመጽእ ኣለዎ ማለት እዩ ሓራይ ግርም ኢልና እዞም 1,000 ናይ መወዳእታ ዘለዉ ኣብዚ ዝነበሩ 1,000 እቲ መወዳእታ ዘሎ ፋይናል ሌየር ማለት ይኽብዎ ከለዉ እዚ ሓደ ስለ ዝኾነ 1000 ንመን ኢና ሂብናዮም ማለት እዩ ን1 ኢና ሂብናዮ ስለዚ 1,000 ብምሉእ ን1 እንድሕር ሂብናዮ ሲ እቲ ውጽኢት እንታይ ዝኸውን 1 ብ1 1000 ብ1000 ማዕረ ስለ ዝኾነ እቲ ውጽኢት ግን 1 ብ1 ማትሪክስ ዝኸውን ማለት እዩ ኣብ መወዳእታ 1 ብ1 ማትሪክስ ኢኹም ትረኽቡ ማለት እዩ ከምኡ እንዳበልና ከይድናቶም ሌየራት ሲ እንታይ ኢና ረኺብና ኣብ መወዳእታ ትበያዝና ባያዝ 3 1 ብ1 ኢልናዮ ምክንያቱ ክንድምሮ እንተኮይና ናብኡ 1 ብ1 ክኸውን ክኽእል ኣለዎ ማለት እዩ ስለዚ ክሳብ እዚ ዘሎ ሱፐር ክሊር ኤንድ ሱፐር ኢዚ ገይረ ብቕልል ዝበለ ቋንቋ ዲኹም ገሊፀልኩም ኣለኹ ማለት እዩ
እንድሕር ደኣ ማንም ሰብ ማሽን ለርኒንግ ክርዳእኒ ይደሊ ዝብል ኮይኑ እዚ ኣነ ምርዳእ ምናልባት ዝተወሰነ ተድልየ ማለት እዩ ሶ ቅጽለ ቢል ሕጂ ናብ ሓደ ዝኾነ ትምህርቲ ክወስደኩም እየ ማለት እዩ ናብዚ ትምህርቲ እዚ ክወስደኩም ከለኹ ናብ ሓደ ናይ ትምህርቲ ኢንትሮዳክሽን ወይ ሓደ ስእሊ ክወስደኩም እየ ማለት እዩ ሶ እቲ ኖት እዚ ባዕለይ ዘዳለኽዎ ኖት ኣሎ ንዓኻትኩም ግልጽ ምግባር እዩ ማሽን ክምሃር ከሎ ኣብ ክልተ ቦታታት ብክልተ ቦታታት ዝምሃር ክምሃር ከሎ መጀመርያ ከምቲ ዝነገርኩኹም እዞም ኢንፑታት እዚኣቶም ብምልኦም ናብቶም ኒውሮናት ዝኣቱ በቶም ዋየራት እዮም ቶም ዋየራት ከዓ ቶም ወይታት እዮም ማለት እዩ እዚ ከም እናበለ ክሳብ መወዳእታ አውትፑት ዝርከቡ ውፅኢት ከም ዝትሪእዎ ዘለኹም ስእሊ ማለት እዩ እንታይ ዝበሃል ፎርዋርድ ባያዝ ይበሃል ወይ ከዓ ፎርዋርድ ፓስ ይበሃል ይቅርታ ማለት እዩ ፎርዋርድ ፓስ ወይ ከዓ ዳታ ፍሎ እዩ ዲፕ ፎርዋርድ ፓስ ወይ ከዓ ዳታ ፍሎ እዩ ማለት እዩ ሰለስተ ሌየርና ተጠቂምና ዘለና ነንሕድሕዶም ዞም ሌየራት ከዓ 128 ነብስ ተጠቂሙ ንሕና ግን ኣነ ግን 1000 ተጠቂመ ዘለኹ 1000 ኒውሮን ኣለዎ ማለት እዩ ብጣዕሚ ቀሊል ነገር እዩ ሶ እቲ ንቅድሚት ምኻድ ዳታ ምልኣኽ ታይ ይበሃል ማለት እዩ ፎርዋርድ ፓስ ይበሃል ብድሕሪኡ ኸታይ ዝገብር ማሽን ማለት እዩ ብድሕሪኡማ ይምሃር እዩ ሕጂ መጀመርያ ታይ ይገብር ይግምት ማለት ይድምር ሕጂ ክምሃር ተሎ ማለት ታይ ማለትና እዩ ይድምር መወዳእታ አውትፑት እንረክብ ማለት እዩ አውትፑት ምስ ረኸብና ታርጌት ኳልኩሌት ንገብር ማለት ኤረር ናሲ ንፈልጥ ማለት እዩ ኤረር ና ክንፈልጥ እንድሕር ዳ ኮይና እንታይ ኢና ንገብር ታርጌት ምሸቕሚጥና ነርና አንቶ ካብዚ ታርጌት ሲ እቲ አውትፑት ንቕንሶ ማለት እዩ ሶ ማለት ናትና ግምት ማለት እዩ ሕጂ ክንደየናይ ዝኣክል ስሒትና ማለት እዩ ክንደየናይ ዝኣክል ኤረር ተቐሚጡ ሕድሕድ ኒውሮን 1000 ዝኣክሉ ኒውሮናት ሲ ኒውሮን ሂወዮም ሲ ዘይተማሃርዎ ዝሓለፍዎ ኮንሴፕት ወይ ከዓ ዝሰሓትዎ ክንደ እዩ ንኽፈልጥ የደለ ኤረር ረኺበ ግን ሕድሕድ ኒውሮን እቲ ኤረር እዚ ብክንደ እዩ ዝኣክል ዝውፅሖ ማየናይ ኒውሮን ተሰሓይቶ አይፈልጥን ማለት እዩ ስለዚ እንታይ ይገብር ካብዚ ትሪእዎ ዘለኹ ማለት እዩ ነቲ ኤረር ከምዚ ዝበሃል ኣሎ change of L over change of weight ዝበሃል ኣሎ እዚ ማለት ሲ gradient ዝበሃል gradient ማለት ከዓ ብኻሊእ በኋላ እንታይ ማለት መሲልኩም ንኣብነት ከምዚ እንድሕር ኮይኑ ነይሩ እቲ ትክክለኛ ላይን እቲ ቀይሕ መስመር ኣብዚ እንድሕር ዳኣ ነይሩ ንኣብነት ብ00 ሓሊፉ ተነይሩ እዚ ናትናሲ a little bit let me say this one በዚ ሓሊፎም ክኾኑ ይኽእሉ እዮም ማለት እዩ ሶ ትናትና ላይን ሲ እቲ ዝተምሃረ በዚ ክኸውን ይኽእል ሶ ንሕና ዝደለናዮ ኣብዚኦም ክውዕሉ ደልናዮም ሓቂዶ ሶ ኣብዚ ዘሎ ላይናት ብምልኦም እዚ ዝኣክል ዲፈረንስ ኣለዎም እዩ ቼንጅ ኣለዎም ማለት ኤረር ኣለዎም ትሪኦ ኣለኹም ማዕረቦ ይወዓለን ኣብዚኦም ብተመሳሳሊ ኤረር ኣለዎም ግን ኩሎም ኣይኮኑን ተጋጊዮም ዘለዉ ዝተጋገየለው ዘይተጋገየለው ምክንያቱ ኣብዚ ዝተራኸቡ ሕጂ ማዕረ ትክክል እዮም ውዒሎም ማለት እዩ ስለዚ እቲ ኤረር እዚ ሲ ካልኩሌት ንገብረሉ ተመሊስና ንማዓራርየሉ how much sensitive is it ማለት ክንደየናይ ዝኣክልና ሞታግራፍና ሮቴት ክንገብራ ዘለና ዝብልሲ gradient ኢና ካልኩሌት ንገብር ማለት እዩ ሶ gradient ካልኩሌት ምስ ገበርና እንታይ ኢና ንገብር ነቲ ኤረር እዚ ብምልኡ ማለት እዩ ነቲ ኤረር እዚ ብምልኡ ሕድሕድ ኤረር ማለት እዩ ኣየናይ ኒውሮን እዩ ታሕታታይ ኣየናይ ተጋጊዎ ዘሎ ንኽንብል ንድሓር ንምለስ ማለት እዩ ስለዚ እዚ ኮንሴፕት እዚ ከዓ እንታይ ይበሃል back propagation ይበሃል ተታሕተዋይ ዘሎ ዳታ ማለት ከም ዝትሪኦ ዘለኹም መስመር ኣብቲ ስእሊ ዝረኣየኩም ድሕር ዳሎ ኮይኑ ዝተሓተዋይ ዘሎ መስመር ካብቲ ላይን ዘሎ ስእሊ deep back propagation update error flow transposition ወዘተ happen ዝግበረሉ ኣብዚ ናይ ማትሪክስ ነገር ማለት እዩ ስለዚ ኣቕለለ ቢል ኣነ ነገርኩም ከለኹ ቀሊል ኮንሴፕት እዩ መጀመርያ ክልተ ፋንክሽናት ኢና ጽሒፍና ዘለና ማለት እዩ ሓደ ሲግሞይድ ፋንክሽን እዩ ሲግሞይድ ፋንክሽን ካ አንቶ ነጊረኩም እየ 1 over 1 plus e the power of minus x ኢለኩም ዛ ፋንክሽን እዚኣ ከምዚ ጌርና ሰሪሕና ያለና ማለት እዩ ሲግሞይድ ፋንክሽን ናይ ዛ ፋንክሽን ናይ አንቶ ዝነበረ ፋንክሽን ማለት አይሲ ዛ ፋንክሽን እዚኣ ሲ 1 over 1 plus e the power of negative x ናይ ዚኣ derivation ሲ 1 times x times ማለት እዩ ናይ ዚኣ derivation ማለት እዩ x times 1 minus x እዩ derivate ትግበር ከላ ታ ፋንክሽን እዚኣ derivate ጌርና ያለና ብኻሊእ በኋላ what do we mean እዚ ፋንክሽን እዚ እንድሕር ዳ ንፈልጦ ኮይና በይ ከም ዝውዕል ናቱ derivation እንታይ ማለት እዩ slope እዩ ማለት እዩ slope ማለት እዩ ተራራይና ሓቂዶ እንድሕር ዳ ናይዚ ፋንክሽን እዚ derivation ውጽኢቱ 0 ኮይኑ እቲ activation function
ኣይሃበናን ማለት እዩ ዜሮ ይሁና ዘሎ ማለት ዜሮ ይሁና ማለት እዩ እንድሕር ዳ ካብኡ ወጻእቲ ኮይኑ ግን እንድሕር ዳ ካሊ ስሎፕ ኣለዎ ኮይኑ ግን ክበና እዩ ማለት እዩ ስለዚ ዛስ ዋይ እቲ ደሪቬሽን ፋንክሽን ኩሉ ግዜ ኣብ ዝኾነ ግራፍ ክነጽንዕ ከለናሲ እቶም ቶፕስ ሌየርስ ወይ ካቶም ንኣብነት ቫሊስ ዲፕስ ገለ ኣብ ነጽንዓሉ እዋን ኣብ ገለገሊኦም እንድሕር ዳ ቼንጅ ዘየለ ኮይኑ ወይ ካ ስሎፕ ዘየብሎም እንድሕር ዳ ኮይኑ ኣብ ስሎፖም ዜሮ ዝኾኑ ላይናት እንድሕር ዳ ኮይኖም ከም በተመሳሳሊ ደሪቬሽን ገርና ያንፈልጦም ደሪቬት ምግባር ማለት እንታይ ማለት እዩ gradient calculate ምግባር ማለት እዩ gradient ካ how much ናበይ ገጽና ክንከይድ ከም ዘለና ገለ ዝሕብረልና እዩ ሽዑ ማለት እዩ ናበይና ክንከይድ ሕጂ ተተሳሓትና ያስሕተትሲ how much sensitive we are ማለት ሩሑቅና ተሳሒትና ኔና ብዙሕና ተሳሒትና ዘለና ክንፈልጥ ኢና calculate ንገብር ዘለና ማለት እዩ so መጀመርያ ታይና ንገብር sigmoid derivative ውን ኣቕሚጥና ለና ፋንክሽን derivation ማለት እዩ ክሳብ ሕጂ ምንም ኣይገበርናን ካብኡ for epoch ማለትና ሕጂ for loop እንዲዩ for loop ጽሒፍና ኣለና in range of epochs ማለት ንኣስታት 10,000 ዝኣክል ግዜ ክትመሃር ኣለካ ኢልና ኣለና ስለ ሕድሕድ epoch እንታይ እዩ ዝመሃር እንታይ ዝገብር ዝብል እዩ so forward pass ሲ እንታይ ካ ትገብር forward pass ዝወልኩም ቅድም እዚ ብሙሉኡ ናይ forward pass ኮድ እዩ ክሳብ back propagation ማለት እዩ እዘን ላይን እዚአን ሲ forward pass የን ማለት እዩ ኣብ forward pass ምንም ኣይንገብርን ታይና ንገብር ሕድሕድ ኢንፑት ተናይ መጀመርያ ዝነበረ ኢንፑት ምስ ኢንፑት 1 ማለት እዩ ኩሎም ኢንፑታት ምስ ዌይት 1 ኣራብሒና ያመለና ኢንፑትስ ምስ ዌይት 1 ኣራብሒና ዶት ፕሮዳክት ሰሪሕና ሲ ፕላስ ባያዝ ካ ነጊረኩም ማለት እዩ ሶ ሕጂ ብደንብ ገይሩ ግልጽ ኾነልኩም እቲ ናይ ዓንቶ ዝስራሕክዎ ማለት እዩ ኣፍቲ ባክ ፕሮፓጌሽን መጽየ ስለ ዘለኹ ግልጽ ገይረን ምስራሕ ዝኣክል ኣብዚ ከብራህራልኩም ክፍትንየ ማለት እዩ and what is this function እቲ ናይ መጀመርያ ሓደ ብ5 ኢንፑት ነይሩ ምስ መን ይዘራብሑ ዘለኹ ምስቲ 5 ብ1000 ዝነበረ ዌይት ማለት እዩ ስለዚ ውጽኢት ናይዚ ማትሪክስ እዚ ዶት ፕሮዳክት እዩ ውጽኢት ናይዚ ሪዛልት ማለት እዩ ንፈልጥና ናይዚ ሪዛልት ማትሪክስ እዚ ውጽኢቱ ሲ ሓደ ብ1000 ከም ምዃኑ ማለት እዩ ሶ 1 by 1000 ማትሪክስ ውጽኢት ኣለዎ ማለት እዩ ዛስ ኢዚ ፒዚ በቀሊሉ ተረዲናዮ ኣለና ማለት እዩ ሶ ሓደ ብ1000 እንድሕር ዳ ኮይኑ ኣብዚ ኸዓ ሓደ ብ1000 ዝኾነ ባያዝ ምሻለና ነይሩና ኣብ ዝላዕሊ ክንቕምጥ ከለናኮ ዝቀዳማይ ባያዝኮ ብ1 ማለት እዩ ሓደ ብ1000 ነይሩ ስለዚ ሓደ ብ1000 ዘሎ ባያዝ ማለት ሲ shift መግበር ማለት ካብ 00 ከይሓልፍ ምእንታ ናበይ ንድምሮ ኣለና ማለት እዩ b1 ናብዚ ንድምሮ ኣለና እዚ r1 እዩ ሪዛልት 1 እዩ ስለዚ እዚ ናበይ ንድምሮ ኣለና ማለት እዩ ናብዚ ንድምሮ ኣለና ማለት እዩ b1 plus r1 ንገብር ኣለና እዚኦም ከዓ ማዕረ ዳይሜንሽን ስለ ዘለዎም ሓደ ብምንታይ ማትሪክስ ይውና ማለት እዩ ሓደ ብ1000 ማትሪክስ እዮም ዝውና ዘስየም እዮም ግን ተደሚሩ ኣሎ ማለት ሕጂ ኣይ ወይ ንየማን ወይ ንጸጋም ወይ ንታሕቲ ወይ ንላዕሊ ዝኾነ ካፕቲ 00 ሲ shift ጌርና ያለና ማለት እዩ ኣየናይ ኣብ ዝቀዳማይ ዘሎ ላይን ማለት እዩ ስለዚ z1 ኢልና እዚ ናይ ሌየር 1 ስራሕ ማለት እዩ ዞም ሌየር 1 ንስዮም ሰሪሖም ማለት እዩ ሕጂ output 1 ዝብለና ዘሎ sigmoid function እንድሕር ዳ ዝውጽኢት እዚ 1 እንተ ኮይኑ activate ግበር ወይ እንተ activate ትግበር ክንብሎ ተኾይና መኒ activate deactivate ዝገብረልና ማለት እዩ sigmoid እዩ ምክንያቱ sigmoid እንድሕር ዳ ዝኾነ value ሂብናዮ either 1 or 0 ይዝህበና ናው ስኳሽ ዝገብሮምሽ ሶ እንድሕር ዳ ናው ዘምጻልና ኮይኑ ሲ output 1 እንታይ ማለት ሕጂ ወይ 0 ወይ 1 ናብ sigmoid ሊቕናዮ ተዝየድ ማለት እዩ ጠቕላላ ንሱ ከዓ sigmoid ከዓ ሰሪሕ መልስልና ማለት እዩ ናይ ኩሎም ብድሕሪ ይቆጽሉ ተመሳሳሊ እዩ ሓራይ z2 ማለት np dot output 1 ይብለላ output 1 ማለት እንታይ ማለት እዩ ዝላዕለዋይ ማለት እዩ ምክንያቱ ነጊረኩም ነይረ እቶም ሌየራት ከመኦም ዝሰርሑ ነይሮም ተባሂልና ናይዞ ሓደ output ነቲ ሓደ input እዩ ዝሰርሕ ነይሩ ኢና ተባሂልና ስለዚ ናይዚኦም output ነዚኦም input እዩ ናይዚኦም output ነዚኦም input እዩ ማለት እዩ እዚኦም ክልቲኦም hidden layers ይባሃሉ ማለት እዩ hidden ማለት ኣብ ውሽጢኦም ዘለው እዚኦም ክልቲኦም እዚኦም input layers እዮም ዝባሃሉ እዚኦም ካ output layers እዮም ዝባሃሉ output layer ማለት እዩ ወይ ካ output እዩ output neuron output layer ዋላ ወይ ቁጽሪ ማለት እዩ ሰለስተ ሌየር ኣለና ኢና ንብል በቀሊሉ እዚ ናይ input ኣይንቆጽሮና ማለት እዩ ስለዚ በኻሊ በሃላሲ ናይዚኦም output ናይዞም ሌየር እዚኣቶም output ነዚኣቶም inputom ይሓቀይዶ ነዞም ሌየር እዚኦም ሲ
ናይዚኦም ኣውትፑቶም ምሽ ሓቀደ ካብዚኦም ዝመጽኦም ዝቕበሉ ዘለው ንሱ ማለትና እዩ ኣብዚ ታይና ንገብር ዘለና ኣውትፑት 1 ማለት ካብዚ ዝመጸ ማለት ካብዚ ሌየር 1 ዘለው ዝህቡና ዘለው ኣብዚ የርቱ ምስከድና ከዓ ምስ ወይቱ ኣራቢሕና ማትሪክሶም ፕላስ ቢ ጌርና ከዓ ባያዝናታቶም ከዓ ነርዎም እዩ ማለት እዩ እሱ ከዓ ተመሳሳሊ ሓደ ብሽዕዩ ደሚርናሎም ኣቕሚጥናዮም ኣውትፑት ሕጂ ኣክቲቬት ንሲግሞይድ ምስ ሃብና የርቱ ታይ ጌርና ማለት እዩ ኣውትፑት ረኺብና ኣለና ማለት እዩ ሕጂ ናይ መን ኣውትፑት ረኺብና ኣለና ኣበይ በፂሕና ኣለና ማለት እዩ ኣብዚ ሌየርና እዚ ኣብዚ ኢና ዘለና ማለት እዩ ናይዚኦም ሲ ኣውትፑት ረኺብና ኣለና ንመን ነዚኦም ማለት እዩ ናይ መን ኣውትፑት ኢና ክንጥቀም ሕጂ ማለት እዩ ኣውትፑት 2 ካብቲ 2 ዝወፀ ኢና ኮን ንረክብ ማለት እዩ ስለዚ ነዚኣቶም ከዓ Z3 ኣብ ኳልኩሌተር ንገብረሉ ኣውትፑት 2 ዶት ማትሪክስ ምስ መን ምስ weight 3 ማለት እዩ weight 3 ማለት ከዓ እቶም መበል ሳልሳይ ዝነበሩ ኣብ ላዕሊ ሲ weight 3 ለዝቕመጥኩም እዚኦም ማለት እዮም ተረዲኩም እዩ ሰም ከዓ 1000 ባይ 1 እዮም 1000 ባይ 1 ንምንታይ ይህበዮም ኣብ መወዳእታ ንሓደ ስለ ዝኾነት 1000 ሲ ንሓደ እዮም ዝህብዎ ዘሎ ማለት ስለዚ እቶም ወይታት ንሳቶም ተኮይኖም እቶም ኮኔክተርስ 1000 ኮኔክተር ነዚኦም ኮኔክት ገይሮም ነይሮም ማለት እዩ ምዝናይ መወዳእታ ዘሎ ስለዚ ኣውትፑት ተጠቂሞም ምስ W3 ኳልኩሌት ተገይሮም ወይ ከዓ ዶት ተገይሮም ተራቢሖም ተ ማትሪክስ ክልቲኦም ባያስ 3 ተደሚሩ ኣውትፑት 3 ሲግሞይድ አክቲቬት ገይርዎ ማለት እዩ እዚ ሲግሞይድ ኩሉ ግዜ ተጠቂሞሉ ዘለኹ why do I use it ማለት እዩ ንምንታይ ተጠቂሞሉ ዘለኹ because ንሱ ስኳሽ ስለ ዝገብረለይ ናብ 0 ናብ 1 ስለ ዝቀይረለይ ማለት እዩ እዚ ማለት ሕድሕድ ማትሪክስ እናራባሕኹ ናይዚ ሌየር ነትቀፂሉ ዘሎ ሌየር እናሃብኩ እናራባሕኹ ታይገረለኹ ማለት እዩ ውጽኢት ረኺበለኹ ውጽኢት ምስ ረኸብኩ ሕጂ ኢረር የኳልኩሌት ገብር ቲ ኢረር ከዓ ታይገብሮ ማለት እዩ ባክ ፕሮፓጌት ይገብሮ ባክ ፕሮፓጌሽን ኢን ኤሰንስ ሶ ቀዳማይ ውህብቶና ብግልጽ ገይረን ምግላጽ ማለት እዩ ሓደ ብሓሙሽተ ማለት ዞም ኢንፑትስ ዞም ትሪኦም ዘለኹም እዚኦም ማለት እዩ ሓሙሽተ ኢንፑትስ እዮም ማትሪክስ ይንባዕሉ ማለት እዩ ሓደ ብሓሙሽተ ማለት እዩ እዞም ኣብ ዘለዉ ቀፂሎም ዘለዉ ንዖም ዝቕበልዎም ኒውሮን ከዓ ነቶም ሓሙሽተ ዝቕበልዎም 1000 ኒውሮንስ እዮም ቀዳማይ ማለት እዩ ስለዚ እዚ ኢንፑትስ ተራቢሑ ዝመጸልና ውጽኢት እዞም ዘለዉ ውጽኢት ማለት እዩ ናይ ሌየር 1 ውጽኢት እንታይ እዩ ሓደ ብሓደ 1000 ማለት እዩ ሓደ ብሓደ 1000 ማትሪክስ እዚ ክራባሕ ከለዉ ክልቲኦም እዚኦም በዓል ሓደ በዓል 5 ብ10 ብ1000 ማትሪክስ ክራባሕ ከለዉ ሲ ሓደ ብ1000 ይወጽእ ማለት እዩ ስለዚ ማትሪክስ እዚ ይሁብና ሌየር እዚ ማለት እዩ ቀፂሉ ግን ናይዚኦም ውጽኢት ናይዚኦም እታወት እዩ ማለት እዩ እዚ ፎርዋርድ ፓስ ዝበሃል እዚ እዩ ተላዕለዋይ መስመር ናይዚኦም ውጽኢት ነዚኦም እታወት እንድሕር ኮይኑ ናይዚኦም ውጽኢት ክንደ እዩ ሓደ ብ1000 እዩ ስለዚ ንመን ይተዋሂቡ ዘሎ እቲ ውጽኢት እቲ ብሓደ ብ1000 ዝኾነ ሲ ንመን ይተዋሂቡ ነዞም 1000 ይተዋሂቡ እዞም 1000 ከዓ ታዮም 1000 ብ1000 እዮም ቶም ማእኸልዎት ዘለዎ ማለት እዩ ን1000 ብ1000 ይተዋሂቡ ምክንያቱ ክራባሕ እንድሕር ኮይኑ ሲ ከምኡ ብተመሳሳሊ ካሊ 1000 ብ1000 ይዘልዮ ማለት እዩ ሮው ማዕረ ክኾኑ ኣለዎ ማለት እዩ ስለዚ እዞም ኒውሮናት እዚኣቶም 1000 እዮም ኮሎም ማዕረ ክኾን ስለ ዘለዎ እዚ ናይዚ ኮሎም ምስ ማዕረ ሮው ክራባሕ ስለ ዘለዎ ካሊ እንታይ ክንደ ይዘልየና ማለት እዩ ከምዚ ትሪእዎ ዘለኹም ኣብዚ 1000 የድልየና እዩ ማለት እዩ ስለዚ ሓደ ብበዓል 1000 ሲ ማለት እቲ ሪዛልት ማለት እዩ ዘብዘለ ሪዛልት ምስ መን ተራቢሑ ምስ ብ1000 ብበዓል 1000 ወይት ማለት እዩ ኣየናይ ወይት ማለትና እዩ ዝኻልኣይ ወይት ማለት ኮይኑ ስለዚ እዚ ወይቱ 1000 ብ1000 ይረአይዎ ማለት እዩ ስለዚ ምስኡ ኣራቢሕናዮ ክንደይ ዝህበና ግልጽ ጌርና ንምርኣይ ሓደ ብ1000 ዝህበና እዚ ውጽኢቱ ኣብዚ ዘሎ ትሪእዎ ዘለኹም ማለት እዩ ሓደ ብ1000 ዝህበና ማለት እዩ ቀፂልና እዚ ሓደ ብ1000 እቲ ውጽኢት ናይዚ ውጽኢት ከዓ ነዚ ኢንፑት ስለ ዝኾነ ነታ ኣውትፑት ማለት እዩ ሓደ ብ1000 እዚ ከዓ ሓደ ስለ ዝኾነ እዞም ውጽኢት እዞም 1000 ብምልኦም ማዕረ ኾኑ ስለ ዘለዎም ማለት እዩ ነዚ ሓደ ኢና ሂብና ዘለና ማለት እዩ ነዚ ሓደስ እንካይልና ነዚ ሓደ ኒውሮን ሂብና እዞም 1000 ወይትስ ማለት እዩ 1000 ወይት ምዚኦም ኮኔክት ተገይሮም ማለት እዩ ኣብዚ ከም ዝረኣኹሞ 1000 ብ1000 እዮም ኮኔክት ተገይሮም ኣብዚ 1000 ምስ ሓደ እዮም ኮኔክት ተገይሮም ኣብዚ 5 ምስ 1000 እዮም ኮኔክት ተገይሮም ማለት እዩ ስለዚ ብኻልእ ባህላ እዚ እንድሕር ዳርኢና ውጽኢቱ እንታይ ዝኸውን ዘሎ ናይ ዝርብሒት ሓደ ብሓደ እዩ ዝኸውን ዘሎ ማለት እዩ ስለዚ እዚ ውጽኢት እዚ ሓደ ብሓደ ሒዝና ኣለና ማለት እዩ ኣውትፑት 1 by 1 እዩ ጽቡቕ ኤረር ከዓ ካብዚ ኢና ኳልኩሌት ጌርና ነርና ኦፍ ኮርስ ኤረር 3 ማለት እዩ ኤረር 3 ሲ ታርጌት ኣውትፑት 3 ኢና ኢልና ናይ ኣውትፑት 3 ዝጎረሎ እንድሕር ዳ ጌርና ነርና ኤረር 3 ንባዕሉ እንታይ ማለት እዩ ኤረር 3 ባዕሉ 1 by 1 እዩ ማለት እዩ ምክንያቱ
ታርጌትና ንባዕሉ ታርጌትና እንታይ እዩ ቁፅሪ እንድሕር ዳሪኹም ኮይንኩም እዚ ታርጌት 1 እዩ ንዓኹም 1 ዝረኣየኩም ዘሎ እምበር ብሮድካስቲንግ ዝበሃል ኮንሴፕት ኣሎ ማለት እዩ እዚ ፎርዋርድ ፓስ ይለኩም ብሓፂሩ እዚ ጽሒፈልኩም ዘለኹ ኮድ ሕጂ ኸ ባክዋርድ ፕሮፓጌሽን ንጀምር ዘለና ማለት እዩ ብሮድካስቲንግ ማለት እዚ ኤረር 1 ኢለ ጽሒፈ ዘለኹ ሲ ኤረር 1 እንድሕር ዳ ኢለየስ ከምዚ ኢለ ጽሒፈ ዘለኹስ ፓይተን ከመይ ዝሪኦ ሓደ በዓል ሓደ ማትሪክስ ይዝሪኦ ማለት እዩ ከምዚ ይዝሪኦ ማለት እዩ ሶ 1 ማለት እዚ ከምዚ ይጽሕፎ ንሱ ማለት እዩ ሶ በኻሊ በኋላ 1 by 1 ማትሪክስ ይንባዕሉ ማለት እዩ 1 by 1 እንድሕር ዳ ኮይኑ ከዓ ምስ ዘው ዘሎ ውጽኢት ኦብቪየስሊ ተመሳሰልቲ እዮም ማለት እዩ ስለዚ ኤረር 3 ታይብለና ኣሎ ኤረር 3 ማለት ታርጌት ንበል 1 ይልና ኣለና ታርጌትና 1 ዝጎደሎ let's say output 3 0.8 እንድሕር ዳ ኮይኑ ንኣብነት እቲ ኤረርና ክንደይ እዩ 0.2 እዩ ማለት እዩ ስለዚ እንታይ ዝብለና ዘሎ እቲ ሞዴል 0.2 ዝበሃል ኤረር 3 ረኺብና ኣለና በፍቲ ፋይናል ውጽኢትና ማለት እዩ 0.2 is the error ማለት እዩ actual error ናይ output 3 ማለት እዩ actual error እዩ ማለት እዩ ታርጌት ከዓ ክንደይ ነይሩ ማለት እዩ the target is 199 ነይርና ንኣብነት ማለት እዩ ሶ ታ ኮይነሎ ማለት እዩ 1 ዝጎደሎ 0.5 ታ output 0.2 ኮይኑ እዚ ኤረር እዚ ግን ካበይ ይመጽኡ ፍሉጥ ካብዞም ቀዲሞም ዝመጹ ወይታት ይመጽኡ ዞም ቀዲሞም ዝመጹ ወይታት ክንደይም ነይሮም ሽሕ ሓደ ሽሕ ወይት ሲዮም ነይሮም ኣብዚ ንሪኦም ኣለና ኢና ሓደ ሽሕ ወይት ሲዮም ነይሮም ሕጂ እንታይ ይብለሎ ካብዞም ቀዲሞም ዝመጹ ዝመጸኒ ኤረር 0.25 ሒዝኩም ንድሓር ተመለሱ ናበይ ኣየናይ ኒውሮን ነዚ ጸገም እዚ ፈጢርዎ ሕተትዎ ይብሎም ኣሎ ማለት እዩ ስለዚ እዚ እንታይ ይበሃል ባክ ፕሮፓጌሽን ይበሃል ማለት እዩ ባክ ፕሮፓጌሽን ቀሊል ነገር እዩ ማለት እዩ ነዞም ሽሕ ኒውሮናት እዚ መን ይተሓታት ኢልካ ምሕታት ማለት እዩ بقليلو انتاي مالتيو ندحر حد حلقه نيرو سرح اب سرح بوتا ندحر طفات تفصيمو نزي طفات دي حلافنت زوسر سرحتنيا من يلو كابت بيرو كساب تحت زلو ناصاري يخملس كلو مالتي باك بروباغيشن از artificial intelligence زي مالتي سو اوتبوت 3 حدا شيح بحدا ماتريكس نيرو ايرور 3 غا 1 باي 1 لكم مالتيو 1 باي 1 ماتريكس نيرو ازي كرابح مس شيح بحدا ايكالن شيح بحدا فصيمو ايكالن مالتي مغنياتو matrix multiplication كنرابح ندحرد اخوينا number of column of the first matrix should be equal with number of rows of the second matrix مالتي ስለዚህ ማዕረክ ሆን ስለዘሎ እዚኦም ክልቲኦም ከዓ ዳይሜንሽን ሚስማች ስለዘጋጠሞም ታይና ንገብር ኣብዚ ትራንስፖዚሽን ንጥቀም ማለት ትራንስፖዝ ንገብር ማለት ዘን ትራንስፖዝ ተዘይገርና ክንረኽቦ ይንኽእልን ማለት ትራንስፖዝ ምግባር ከዓ ኣብዚ ትሪኦ ዘለኹም ኮንሴፕት ተጠቂመሉ ስለዘለኹ ነዚ ሁሉ ደኺመ ዘለኹ ማለት እዩ ነዚ ንኸረድኩም ኢለ ማለት እዩ ሶ ኣብ ኤረር 3 ሲምፕሊ ታርጌት ታይምስ ታርጌት ማይነስ አውትፑት 3 ማለት እዩ ኤረር 3 በቀሊሉ ታርጌት ማይነስ አውትፑት 3 ስለዚህ ኤረር 3 ወላ ሓን ጸገም የለን ታይና ግን ንገብር ዘለና ሕጂ ዲ አውትፑት 3 ታይና ካልኩሌት ጌርና ዘለና ሕጂ ግራዲየንት ማለት እዩ ግራዲየንት እንታይ ማለት እዩ how much sensitive it is ማለት እዩ how much sensitive it is ክንደየና ይዛክል ሕጂ ስሒትና ዘለና ማለት እዩ እቲ ፋንክሽን ናሲ ክንደየና ይዛክል እዩ ካፍታ አክቹዋል ፋንክሽን ከይዱ ዘሎ ግራዲየንትና ማለት እዩ ተረዲኩም ዲ ክንደየና ይዛክልና ክነዝውር ክንደየና ይዛክልና ባያስ ክንቀየር ክንደየና ይዛክልና ስሎፕና ማለት እዩ ቼንጅ ክንገብር ዘለና ማዕረ ምስቲ ዝደልና የላይን ኩዕል ተኮይኑ ማለት እዩ ትርጉሙ ሶ ንሕድሕድ ኤረር ምስቲ ሲግሞይ ዴሪቫቲቭ ንራብሖ ማለት እዩ ዘን አውትፑት 3 ማለት ንሲግሞይ ዴሪቫቲቭ ንሕርዳ ሂብናዮ ዴሪቬት ተገይሩ ማለት በኻሊ በኋላ ታይና ረኺብና ዘለና ስሎፕ ኢና ረኺብና ዘለና ማለት እዩ ስሎፕ the derivation of the sigmoid function is sigmoid derivative function ማለት እዩ ስለዚ ኤረር 3 ማልቲፕላይ ክንገብሮ ከለና ምስ ኤረር ዲ አውትፑት 3 ዝበሃል sensitivity how much sensitive we are አጸቢቕና ኢና ርሒቕና ዘለና ንሽትለይድና ርሒቕና ዘለና ክንደየና ይዛክል ዳታ ኢና ርሒቕና ዝብል ካልኩሌት ክንገብር ተበጊስና ኣለና ማለት እዩ ጽቡቕ እዚ ናይ አውትፑት 3 ዲ አውትፑት 3 ማለት gradient output 3 ማለት እዩ ወይ ከዓ derivatives of output 3 ማለት ነው ቀሊል ነገር እዩ layer 2 hidden layer ኢና በጽና ዘላ hidden layer ማለት neural network ኢና ነውግዕ ዘለና ሕጂ እቶም hidden layers layer 2 ቀጽሉ ዘሎ layer እዩ ማለት እዩ ሶ ተቀጽሉ ዘሎ layer ታዩ error 2 እዩ
error to calculate ንምግባር ኣብዚ ኣይ ሓይታት ተድሊ ማለት እዩ output 3 ማለት 1 by 1 matrix ዝሓዝናዮ ማለት እዩ ዓንቶ ዘርአኹም 1 by 1 matrix ኣብዚ ዘሎ output 3 ምስ መን እዩ ክራባሕ ምስቶም ቅድሚኡ ዘለዉ ማለት እዩ ምስቶም ቅድሚኡ እታወት ዘለዉ ምሰዮም ኣበይ ዘለዉ ምዞም 1000 ነዞም 1000 ይክልእ ከሎም 1000 ብሓደ ከዓ ምስ ሓደ ብሓደ ክራባሕ ይክእልን ኢልና ምሽ ዛስዋይ ከዓ ኣብዚ ታጌርና ማለት እዩ weight 3 ተኖም ናይ መወዳእታ ዘለዉ weights ማለት እዩ transposed ኮይኖም ኣለዉ ማለት እዩ transposed በዞም ኮኔክሽን እዚኦም ጌርካ ለኣኸለይታ output 3 ለዮ ድሕራይ ኤረር ቱ ደረኺበ ኣለኹ ዲ output 2 ማለት ከዓ እቲ ካልኣይ ሌየር ከዓ ክንደይ ናይ ዝኣክል እዩ ርሒቑ ዝብል ክንፈልጥ እንድሕር ዳ ኮይና ግራዲየንት ናቱ ማለት እዩ ኤረር ቱ ሲግሞይድ ዴሪቫቲቭ output 2 ሲምፕሊ ማለት እዩ እዚ ረኺብና ኣለና ኤረር 1 ብተመሳሳሊ output 1 ናይ output 1 ክንደይ ብክንደይ ነይሩ ትፈልጦ ኢኹም ማለት እዩ output 1 by 1000 ነይሩ ማለት እዩ output 1 ሲ ናይ ዚኦም ውጽኢት ሲ 1 by 1000 ነይሩ ነዚኦም ዝሃብዎ ማለት እዩ بخالي بهالا እዞም ሽሕሲ ነዞም ቀጽሎም ዘለዉ አሽሓትዮም ክልኹሎም ሕጃው ዚ ዝመጸው ጽኢት እንታይ ይመስልኩም ትራንስፖዝ ምስተገብረ ዝመጸና ውጽኢት ኣብዚና ኳልኩሌት ጌርና ያዘለና ኤረር 2 ማለት እዩ ኤረር 2 ከመይ ኢሉ መጽኢልና እንድሕር ዳኣ ክትፈልጡ ለሊኹም ወይ ከኣና ኣብዚ ከብለልኩም ማለት እዩ ኤረር 2 ከመይ መጽኡ እንድሕር ዳኣ ኢልኩም ፍሉጥ እዩ output 2 ናይዚ output 2 ማለት output 3 ቅርታ 1000 by 1 this one is a matrix dotted with مسمنا اللي نيرنا مس output 3 ማለት 1 by 1 matrix حجنا እዚኦም ውጽኢት ከመይ ዝኸውን እንድሕር ዳኣ ኢልኩም ከምዚ መወዳእታ ንረኽቦ ዘለና 1000 ብሓደ ብሓደ ክንረኽቦ እንድሕር ዳኣ ኮይና እቲ ናይ መወዳእታ ውጽኢትና ከዓ ንድሓር ንምለስ ስለ ዘለና ዞም እታወታ እዚኣቶም ከዓ 1 ብሽሕ ስለ ዝነበሩ ገልቢጥናዮ ዛስ ዋይና እዚ 1000 ረኺብና ዘለና ትራንስፖዝ ስለ ዝገበርና እዩ እምበር መጀመርያ እታወት 1 ብ1000 ነይሩ ስለዚህ እዚ ትራንስፖዝ ተገርና ጥራሒና ነዚ ክንረኽቦ ንኽእል ማለት እዩ ዛስ ዋይ ሕጂ ዘራብሑ ዘለኹ መወዳእታ ማዕረ ኮይኑ ዳይሜንሽን ማለት እዩ መወዳእታ ዝረኸብኮ ክንደዩ 1000 ብሓደ ረኺበ ማለት እዩ ስለዚህ ኤረር 2 1000 ብሓደ ረኺበ ንመን እዚ ሕጂ ከዓ ከራብሖ ከምዚ ትሪእዎ ዘለኹም ናይ output 1 ዚኣቶም እዮም ዚኦም ከዓ 1 ብ1000 እዮም ዚኦም ክንደዮም 1 ብ1000 1 ብ1000 እዮም ሲሚላር ማለት እዩ እዚ ሕጂ አጋጣሚ ኮይኑ ማዕረ እዩ ዝመጽእ ክነራብሕ ንኽእልና ወላ ሓንቲ ጸገም የብልናን ግን for the back propagation ሕጊ ናይ ዝኾነ ይኹን ሌየር ናይቲ ንድሓር ዝምለስ ሌየር ዶት ኮን ትራንስፖዝ ኮን ኣለዎ ስለ ዝተባሃለ ታይ ንገብር ማለት እዩ ትራንስፖዝ ንገብረለና ማለት እዩ ንዌይቱ ማለት እዩ ዌይቱ ዋላ ተመሳሳሊ 1 ብ1000 ይኹኑ ዋላ ቶም 1000 ሲ በተ 1000 ንመሓላለፎም ማለትና ይብሃል ይብሃላ ቶም 1000 ሲ ዋላ ብ1000 ንመሓላለፎም መንበር ትራንስፖዝ ክንገብሮም ክንክእል ኣለና እንተ ዘይ ጌርናዮም ሲ ኣይንረኽቦን ማለት ስለዚ ኤረር 1 ውን ትራንስፖዝድ ኮይኑ ዲ አውት 1 بخندي ناق كنقبرو خمزلنا مالت بخندي سنسيتيف كم زخونا فلقنا لنا زي gradient calculation يبهال لوسينا calculate نقبر زلنا مالت كساب حجي ناي مودعتا نايز موديل تمهرتي أبزي إيو لي جير زولو مالتيو مودعتا تاينا نقبر بخندي نايز أكل shift كم نقبر مش فلقنا اينا obviously زي مالتسي زا layer زي أتخكلنيا layer نحرد أنيرات حجي تريقوا زلوهم እንድሕር ዳ እዚ ሽፍት ጌርና ያሲ ብክንደይና ዝኣክልና ኣኸምን መጽ ምሽ ንፈልጥ ኣለና ኢና ሕጂ ንሕድሕድ ዌይት ታይ ንገብሮ ማለት እዩ ነንእሽትለይ ነማዓራርዮ ማለት እዩ ማለት ንስኻ ከምዚ ክትኮን ኣለካ በል ሽፍት ክንገብር ደሊና ኢና ሞ ብክንደዚ ተጋጊና ኢና ፈሊጥና ኢና ተመንገድና ሕጂ ግን ክነስተኻኽልና ማለት እዩ ትርጉም ብክንደይና ነስተኻኽል ዝብል ቃል እንድሕር ዳ ክንፈልጥ ደሊና ዌይት ሓድሽ ዌይት ንሰርሕ ማለት እዩ ሶ ሲምፕሊ ዌይት 3 ንብለለና ማለት እዩ ዌይት 3 output 2 transposed dot product with d output 3 how much ዝብል ኣብዚ ይዘሎ ማለት እዩ how much gradientና ብክንደይ ዝኣክል shift ኮይኑ ዝብል እዩ ሕጂ learning rate ትበሃል ኮንሴፕት ናብዚ መጽያ ማለት እዩ what is the learning rate ንምንታይ ናብዚ learning rate ተምጽኢና ቶሎ ዲና ስድር ቢልና ናፍታ ላይን ክንበጽሕ ደልና ዘለናስ ወይስ ቀስ እንዳበልና ኢና ናፍታ ላይን ክንከደልና ንኣብነት
كمزي غيرنا بحدا غزي كيد إلنا دنا خنزور للناس ويس قس نابلتينا خنملس دلنا مالتي سو ات ليرنينج ريت مالت ازي مالتي ذا ستيب مالت ويك اتسدارو مالتي زي ترجمو ازي دي اوتبوت 3 مالت كا ات تحتاتاي دي اوتبوت 3 ناي ويت 3 تحتاتي امني مالتي دي ويت 3 مالتي حجاب زي اوتبوت 2 نمنتا اي ترانسبوزد كويني نمنتا ايو ترانسبوزد كوينو نمنتا اينا مس دي اوتبوت 3 سقيلنا زي نراوحو كما يو تتمهرت مالتيو ازي ات فورمولا let me write the formula actually كنا مهر كلنا كومزي ازبال weight new زمصنا مالتيو equals to weight old minus learning rate times change of L over change of W مالتيو ازي ات فورمولا مالتي بخالي بهلاسي اذا gradient زي gradient اتا بزي زلا كفال مالتيو سواء إذا gradient كله كتفو ندحر ويكازي بارت زي كتفو ندحر دا خوينا مالتيو simply نعخاتكم زي forward pass زولكم أبزلوه خأمطلكم سواء إذا forward pass اتي weight new تحدش weight مالتيو مع رأيو weight old اتزارغ ويت تلعلي ديكلير غير يزلخو زغورلو ليرنينج ريت زي ليرنينج ريت يا مالتيو تايمز تشينج اوف ال اوفر تشينج اوف دبليو يا زي مالتيو زي اتا فورمولا بخالي بهلاسي حدش ويت ابديت نغبر نمنتاي تسحيتنا اينا لنا سلازا امنا كنملس كلنا حدش ويت تشينج نغبر مالتيو اتو اولد ويت اتو اولد ويتنا نقنسلو نمنتاي نقنسنالو نغركم اندحر دا نابينا نورد زلنا مالتي حجي نشتلي ايررنا ندل زلنا نشلي ايرر مالت نتحتينا نورد زلنا مالتي سلازي لعلي اندحر كايدو بوزيتيف يمصيلنا مالتي تجرادينت لعلي يخيدنا مالتي سلي نور كنوردنا زلنا نتحت انت خيدو امنا تحت تخيدو بتعامل امنا يقنسنا زله سلازي لعلنا هنبلو مالتي سلي تغلبا طاي سلازي زغونه مالتي change of L over change of W مالت ذا calculation تا change of L over change of W تبهل زلا كود simply ايانايت كود يا ندحر دايلكمني اذا gradient تبهل calculate زغبرنا لا كود يا مالتي زي مالتي ذا بارت زي اسي change of L over change of W تبهل زلا زي ايا مالتي زيوم تاينا غيرنا how much we are far مالت gradient ناسي كندي زاكل زيرنا لو مالتنا اي نيرو مالتي حجي نعو تاي نغبر لنا سلس سرحنايو فورمولا learning rate لنا learning rate يو W old زبهل لنا weight old مالتي old weights مالت حجي خنم محايشو مينا تماهيروت موديل سلازي محايشه نشت ليسي a little bit add or minus subtract غيرنا نتوم weight ننحد حدوم بلو حجي كمزي محايشو مغنياتو عنتو إيرا رقاتيمنا ايو اي رخبنان اي سرحنان حجي جن نشت لي محايشو مو تزقعو مالتي so how much يلوني نقرم اللهم مالتي جن بدن بستوعل حجي بدن بخنا نستوعل كلنا W3 إنا نجمر زلنا weight 3 equals to إلناسي plus weight 3 نبللنا نمنتاي minus ندابلت فورمولاسي نمنتاي خا plus تقبر زلنا خنسخايو so أفلالايو قليل نقريو ازي خرطرد ونحرد عدليهم بخمزي خنسرح نخيلنا مالتي ولا حانت نقري يقولون نحرد weight minus كنبل نحرد أخوينا أبت مجمر يا زنبرة error مع رأيو target minus output مشينا لنا نيرنا زي تقلابيتنا يا مالتي error مع رأيو output كافت output نحرد target أقولي لنا simply كل جزية عينا نقبر مالتيو زي نحنا زل لنا يو نورد نازل نورد نادل لنا minimum error نممتع نحرد أدليكم ممكن كم زي تغيركمو زي كم فورمولا زي خون مالتي كم تحجي صحيح لكم تحت هاي فورمولا يخون بالتارجت نحرد أجمعكم أفت مجمر error كا simply plus تقبرهم تكون صحيح يزني خو أنا مالتي ماينس كتقولوا نحرد أدليكم جن أبزل على calculationكم بمتعهم تجمروا target زي كونس output 3 minus target لكم تجمروا لكم مالتي زي مالت إتا output لعلة target أنت متيو negative يزغون زلوا مالتنا كو إتي error 3 مالتي so نعو normalize نمقبار استقامنا اللي output 2 حجي رأيو output 2 نمانينا نمحيشهم زلنا output 2 times
دوت دي اوتبوت تقريبا دي اوتبوت 3 مالت ات جرادينت مالتي ات جرادينت اتي ممحيش جرادينت مالت تقريبا تروح انتلو بليرنينج ريت تقريبا اينا نروح زلنا مش نمنتا اينا دي اوتبوت تو ترانسبوز غيرنايو دايمنشن ميس ماش سلا زغاطبه خم تعانتو زولكم اوتبوت تو كندي بخندي نيرو فولط اندحر اخوينا ناي اوتبوت تو وصيت ازي ايو 1 by 1000 ديو تراينا دو 1 by 1000 ديو مالتي دي اوت 3 اوتبوت تاع نيرو ندحر كنمص خلنا دي اوت 3 ندحر دا كنفولط ديلنا عنتو مالتيو كالكوليت كم زغبر كلكم سلازي دي اوت 3 1 by 1 ندحر دا نيرو مزيغنا راو حتى ليلنا سلازي يراب حلنا بتمساسالي ن اوتبوت تاعنا نغبرو مالتي ترانسبوز نغبرو دحراي وصيت خندي يخونلنا ترانسبوز تغيرنا شح بحاده يخون شح بحاده تراحت لحاده بحاده شح بحاده زخونه وصيت يبنا مالتي تمساسالي حجو نتحت نخيد بايازون كومون غيرت بايازنا مالتيو np.sum sum of ناي منتا مسيلكم زي باياز مالتك sum of كندينا اذا اكلنا نتحتي نلعلي كنبلو زلنا تغرافنا كندينا اذا اكل مالت كندينا اذا اكل سي كافتي 00 غوص خللو زبل نحدحدهم دي اوتبوت نحدحد دي اوتبوت مالت نحدحد جرادينت مستر ليرنينج ريت بمربح ساميشن نركب مالتي ساميشن اوف كلهم توم دي اوتبوتس توم جرادينتس تدمرنا يوم توم كلهم نلعلو وين تحتي كيلو زولنا مالتي بخالي بهاله نلعل انت يلومنا نيروم نلعل انت تحتي انت نيرو انت تحتي بزح غزي نديوم كوم يلومني نايزي اتوم كلهم يدمرهم دميره مثل ليرنينج ريت يراوحمو مالت كندينا اذا اكل كا فق كبللني وي حافظ كبللنس وي امنا دخيل كبللن مثل ليرنينج ريت يراوحو زي يركب مالتي بتمساسالي w2 كوم يو output 1 times transposed dot with the output to learning rate እንዳገበርኩ ባያዝ ይሰርሕ ናይ መወዳእታ w1 ረይዎ ወይት 1 ንምንታይ እየ ዘመሓይሾም ዘለኹ ሕጀብ ዚ ረይዎ እዚ ሞዴል ክንደይ ግዜ ከምዚ እንዳገበረ ይምሃር ማለት እዩ 10000 ግዜ ማለት እዩ 10000 ግዜ ተማሂሩ ኣብ መወዳእታ ሕድሕድ 100 ግዜ ምስተማህረ ኢፖች ክንደየናይ ኣብ ክንደይ ኣብ መበል ክንደይ ይምሃር ኣሎ ማለት እዩ ዚ መበል ክንደይ ግዜ ክፍል ኣሎ ክንደይ ክፍል ኣለን ወሎ ማለት እዩ ክንደይ ዓመት ይምሃር ኣሎ 10 ዲዞሎ 1000 ዲወጽሕ ዘሎ ገለ ማለት እዩ np.min ማለት ሚን ስኩዌርድ ኤረር ይነግረን ማለት እዩ ብዙሓት እንደምቶም ኤረራት ወጽኦም ዘሎ ሓቀይዶ ሕድ ኤረር ሚን ስኩዌርድ ኤረር ማለት ካ ተናይ መወዳእታ ማለት እዩ ናብ ኩሎም ሲ ቀረባ ዝኾነ ኤረር አየና እዩ ማእከላዊ ውጽኢት ናይ ኩሎም ማለት እዩ ስኩዌርድ ኮይኖምስ ናታቶም ሚን ማለት እዩ ባሃደ በኋላ ቀረባ ዝኾነ ኦልሞስት ናብቲ ታርጌትና ዘይቀረበ ትክክለኛ ኤረር ማለት እዩ ጽማቕ ኤረር ይነግረን ኣሎ አውትፑት ካነነ ሕድሕዶም አውትፑት ይነግረን ኣሎ ለምንታይ አውትፑት 300 ኢለዮ አውትፑት 300 ማለት እንታይ ማለት እዩ ዘብዝኒ ኮድ ጽሒፈ ዘለኹ ማለት እዩ ሕጅን እሺ ለይ ዝተርፈኩም እዚ እዩ ንምንታይ ከም ጽሒፈ ዘለኹ እዚ ማለት ቀሊል ነገር እዩ አውትፑት ኩሉ ግዜ እቲ ዝመጻኩም አውትፑት ማለት እዩ ከምዚ ኢለኩም ነራ አንቶ ሓደ ቁጽሪ እዩ ናብነት ወይ 0.8 ክመጽ ይኽእል እዩ ወይ 0.9 ክመጽ ይኽእል እዩ ወይ ሓደ ክመጽ ይኽእል እዩ ሓቀይዶ ክጽሓፍ ከሎ ግን ማተ ቱ ዳይሜንሽናል አሬ እዩ ሓቀይዶ ቱ ዳይሜንሽናል አሬ እዩ ስለዚህ እዚ ማለት እይሲ at the first ማለት ቱ ዳይሜንሽናል አሬ ከመይና አክሰስ ንገብር ክልተ ከርሊ ብሬስ ኢና ንጥቀም ሓቀይዶ ሶ 0 at 0 እየ ዝጥቀም ዘለኹ ማለት እዩ እዚ ምጥቃመይ ክነግረኩም ኢለ እየ መወዳእታ ዘን አውትፑት ገይረ ሶ ተማሽን ነምህሮ እስኪ ሕጂ ነዞም ቁጽርታት እዚኣቶም ይፈልጦም ዲዩ ኣይፈልጦምን ብርግጽ ብጣዕሚ ኣዝዩ ብዙሕ ኒውሮን ይህበዮ ማለት እዩ እዚ ንኽምሃር ብዙሕ ግዜ ይወስደሉ እዩ እንድሕር ዳ ሪኢኹም ኮይንኩም እንዳኸደ ቀስ እንዳበለ እዩ ትምህርቱ ዝምሃር ማለት እዩ ሶ ኢንቫሊድ ዴሲማል ንሎ 4.4 ኤረር 3 ላይን 1 ዝብል ማለት እዩ እንድሕር ዳ ተጋጊ ከም ሓይሸ እንድሕር ዳ ተጋጊ ኸዓ አይ መሐሸኔ ኣብዚ ለኩም ቲ አውትፑት ናይ መወዳእታ ማለት እዩ ኮሎን ዶት ፎር ኤፍ ማለት ካ በፓይተን ጻሓፋ ቲ ኤረር ስለ ዝረኸብ ኮይ ማለት እዩ እዚ በፓይተን ጻሓፋ ታይ ማለት እዩ ፎር ፍራክሽን ማለት እዩ ፎር ፍራክሽን ከበኒ ነገርየ ዘለኹ ማለት እዩ ሶ ትማሽ እቲ ሞዴል ይምሃራሉ ከም ዝትሪእዎ ዘለኹም ቀስና በለ እዩ ዝምሃር መበል 200 ኢፖች በጽሕና ኣለና ማለት እዩ ክሳብ ሕጂ ቲ ኢፖች ብጣዕሚ ቲ ቶም ኒውሮናት ብጣዕሚ ሃይ ገርዮም ስለ ዘለኹ
تيبوچون بتماسسال بتعم هاي غير يسلو زلخو مور ز داتا زي بتعم نعو قليل ነገር እዩ ምክንያቱ ሓደ ኢሉ ገሚትስ ቶታሊ አውትፑት ቀዲሞ ወሎ ማለት ያፍተናይ ቀዳማይ ትምህርት ማለት እዩ ሕጂ ሓደ ፕሮብሌም እንታይ እዩ ሓደ ፕሮብሌም ኣብዚ ማሽን ምሂረ ዘለኹ ማሽን ሲ ታይ ዝበሃል ፀገም ኣሎ ዝበሃል ከምረቆሞ ካብኡ ክንውድ ኢና ማለት እዩ እዚ ፎርዋርድ ፓስን ባክ ፕሮፓጌሽን ነጊረኩም ኣለኹ ማለት እዩ በቀሊሉ ትኮድ ማለት እዩ ሶ እቲ ኤረር እንድሕርዳ ፈሊጥኩሞ ናይዚ ኮንሴፕት እዚ እዚ ፋንክሽን እዚ let's say ታይና ኢልናዮ ሲግሞይድ ፋንክሽን ማለት እዩ ሲግሞይድ ፋንክሽን sigmoid of x معرأيو 1 over 1 plus e the power of minus x ازي مالتنا ايو ازي فانكشن ازي جن حجي عبيت قصرتات انتهيونا ايو نزي موديل قدم زي نقر كومون مالتي خمو عبيت قصرتات مالت كبابي نيجاتيف حدا مئتي الوتا مئتي اونتا مئتي مساسل قصرتات هيونا ايو ازي نابزي نحرد ودياو قدمنا نحرد هيونا ايو نابزي نأتو خطري ونابزينا x بوتا مالتي 1 over 1 plus e minus 100 يكون له وانا عملت minus 100 تهوي دي كم زي يكون زلو مالتي حقيقه معرا خوينو مالتي ስለዚህ بخالي بهالات اي خوينو زلو معرأيو 1 over 1 plus e the power of 100 ኮይኖ له مالتي so እዚ ቁጽር እዚ too much ቁጽር ይሆን له ሞ too much بحاله ግዜ ዓብይ ቁጽር ይሆን له ብሽሕት ኮይናውን ከም ኸይድሞ مالتي እዚ 1 at least 2.7 something ምናምን አለው ናይ e value ንዋዕሉ ማለት እዩ ስለዚህ እንድሕር ዚእቲናዮ በጠቅላላሲ አዝዩ በጣም ንእሽትለ ቁጽር ይሆነሎ በሓደ ግዜ ማለት እዩ በሓደ ግዜ በሓንቲ ኢንፑት ሲ እዚ ፋንክሽን እዚ እንታይ ይገጥሞ ማለት እዩ ሽግር ይገጥሞ ማለት እዩ ኦልሞስት ሞዴል ተተማሃረተሎ ሲ towards 1 ወይ ካ towards ዝኾነ 0 በሓደ ግዜ ይበጽሕለት ሞዴል አይመሃርን ዘሎ እዚ ኸኣታ ይባሃል vanishing gradient ይባሃል vanishing gradient ይባሃል the problem is malati so እዚ vanishing gradient ዝበሃል concept እንድሕርዳ ክንምሃር ክነጥፎ እንተደፊፋይ linear unit እንድሕርዳ ተማሂርና በቀሊሉ deep neural network ተማሂርኩም ኣለኹም ወይ ካ deep learning ዝበሃል ነገር concept ኣለና ማለት ተማሽናሲ deep learning state ወጽሕለት ሞዴልና ማለት እዩ so ከምዚ ገሪት ማሽን ዝምሃር ኣብ መወዳእታ ቱዛት ማለት እዩ ውጽኢት ይሁን ኣሎ አይ ሃበናን ከባቢ 7900 ገለን በጽሕና ለና ማለት ይመሃር ለተማሽን ንክሳ ሕጂ ታይዝ መሃር ዘሎ ባክ ፕሮፓጌት ይገብረሎ ፎርዋርድ ፓስ ይኸደሎ ሕጂውን ባክ ፕሮፓጌት ይገብረሎ ፎርዋርድ ፓስ ይገብረሎ ክንደ ግዜ 10000 ግዜ ማለት እዩ በ100 ግዜ አዝዩ በጣም ብዙሕ ውጽኢታት ይነግረና ዘሎ ፋይናል አውትፑት ክበና ከለኻ ማለት ክንደ ከም ዝበና ማለት እዩ ሓደ ክሳብ ሕጂ ሓደ ሄውና ታርጌት ሲር ኺብና ኢና ማለት እዩ now we can say the model is learned ማለት እዩ ወይ ካ ተማሂሩ training is complete ከም ማለትና እዩ so በኋላ በኋላ እዚ የከምረኩም ደለኔረ ማለት እዩ so ናብናይሎ ማዓንቲ መደብ በከምዚ ንዑይለኩም እዚ ትምህርቲ በጠቅላልኡ አረዲየኩም ማሽን ለርኒንግ በሐጽሩ ኮድ ገይረ በፓይተን ክሰርሕ የዝብል ሰብ ሞኻና ባዕሊ ሞዴል ክሰርሕ ይኽእል የዝብል እዞም ኮንሴፕታት እዚኣቶም ከም ዘለዎ ይፈልጥ ማለት እዩ አጠቅለል ከብሎ ከለኹ ፐርሴፕትሮን ዝበሃል ነገር ኣሎ አርቲፊሻል ኒውሮን ማለት እዩ ብዙሓት ኢንፑትስ ዝበሃል ኣለዉ ዌይትስ ካ ዝበሃል ኣለዉ ዌይትስ ፕላስ ኢንፑትስ ፕላስ ባያዝ ንሓደ ፐርሴፕትሮን ንሕርዳ ተዋሂቦሞ ሞናይዚኦም ኩሎም ዚኦም ድምር ውጽኢት እቲ ሌብል ማለት እዩ እቲ ዝደልናዮ ውጽኢት እንድሕርዳ ረኺብና እቲ ፐርሴፕትሮን ወይ ካብቲ ትሬሽሆልድ ንላዕሊ እንድሕር ኮይኑ ትሪገር ይግበር አክቲቬት ይኸውን ተዘይ ኮይኑ አክቲቬት ዳይኮውንን ኣብ ውሳነ ይሳተፍን ማለት እዩ ብዙሓት ዲፕ ለርኒንግ ማሽን ክንሰርሕ እንተኾይና ማለት እዩ ኒውራል ኔትወርክ የድልየና እዩ ማለት እዩ ኒውራል ኔትወርክ ክንሰርሕ ከልና ከዓ ዲፕ ብዙሓት ኒውሮንስ ሌየር ብሌየር ነንባዕላቶ ማለት እዩ ናይዞም ሓደ ውጽኢት ነቶም ሓደ እታወት እናሆነ ይኸይድ ማለት እዩ ባክ ፕሮፓጌሽን ማለት ከዓ ተመሊስናቲ ኤረር አየናይ ሌየር ይተሓታት ኢልና እንድሓር ክንምልስ ከለና ንገብሮ ትምህርቲ እዩ ማለት እዩ ሶ እዚ እንድሕር ተረዲእና ወይ ከዓ ተረዲኩም ኢትስ ኦኬ ጽቡቕ እዩ ማለት እዩ ተዘይ ተረዲኩም ከዓ ደጋጊምኩም ነቲ ቪድዮ ተሪኢኹሞ ክርዳእኩም ይኸውን ዝብል ግምት ኣለኒ ማለት እዩ ቻው